ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ደርሆ ነቆ፣ ነታ ደርሆ ነቆ፣ ህይወቱ ንሓፋሽ ዘይበቆ፣ ዘይበረቆ። በዓል ሓቦ፣ በዓል ድልዱል ሕቆ፣ ድልዱል ሰረት ህዝቢ ዝነደቆ፣ ዘማመቆ። ገረብ ኢኻ ገረብ ሓይሊ ፍቕሪ፣ ደው ተበለ ጽላል ተወደቐ ቁሪ። ገረብ ኢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። ገረብ ኢኻ ወኪል ንባይቶ፣ ምስሊ ሃገር፣ ሃገር ዝወለዶ። ገረብ ኢኻ ወኪል ንባይቶ፣ ምስሊ ሃገር፣ ሃገር ዝወለዶ። ሰላም፣ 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 ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ገረብ ኢኻ ጽላሉ ዘርዘነ፣ ሰራውሩ ሰውራ ዝደኮነ፣ ዝደኮነ። ጨናፍሩ ኣዕዋፍ ዝሓቖፈ፣ በቲ ጉንዱ ሓፋሽ ዝደገፈ፣ ዝደገፈ። ገረብ ኢኻ ገረብ ሓይሊ ፍቕሪ፣ ደው ተበለ ጽላል ተወደቐ ቁሪ። ገረብ ኢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። ገረብ ኢኻ ወኪል ንባይቶ፣ ምስሊ ሃገር፣ ሃገር ዝወለዶ። ገረብ ኢኻ ወኪል ንባይቶ፣ ምስሊ ሃገር፣ ሃገር ዝወለዶ። እቶም ደቂ ገዛሲ ደሓን ኣየብሉናን እዮም ኢልና ኢና እምበር፣ ከይቅየሙና ኸዓ ምስ ደንጎና። ኣያ ተኽሉ መሓሪ እንተለኻ ማይክሮፎን ክትሕዘለይ ክሓተካ እየ። ሓርበኛ እንድሕር ክንብል ኮይና ኮናን ሓርበኛ ንብል። ነኽብረካ እያ፣ ነኽብረካ ኣቦ። እቲ ናትካ ሓርበኝነት ኣብ ቅድሜና ኩሉ ግዜ ንሪኦ፣ ኩሉ ግዜ። ኣብዚ ገዛ ኮንካ ሕግን ንክመጽእ ትቃለስ ምህላውካ ጥራይ ዘይኮነ፣ ንደቅኻ ከከምቲ ኣቀራርባ ከይተቆጣዕካ ከየበልካ ክትብለና ትፍትን፣ ክትእርመና ትፍትን፣ ክትሃንጸና ትፍትን ኣቦ ኢኻ። ናትካ ቃልሲ ርሑቕ ከማን ኣይኮነን። ኩላና ንሪኦ ቃልሲ እዩ። ኩሉ እዚ ኣብ ፓልቶክ ዝመጽእን ዝውዕልን ዝምስክሮ ቃልሲ እዩ። ስኑድካ እዩ። ኣብ ነብሲ ወከፍ ሓንጎል ናይ ኣብዚ ኮይኑ ዝሰምዓካ ሰብ እሞ፣ ማይክሮፎን ንዓኻ፣ ሕጽር ዝበለ መልእኽትኻ በዚ መዓልቲ እዚ ኣመልኪትካ ከተቕርበልና። Thank you። የቐንየለይ። ኣለኹም ተስፋ ገብር። ሰላም፣ ከመይ ኣምሲኹም? ድንጉይ ኢለ ኣትየ፣ እታ ናይ ዓንዲት ዑቕባይ መወዳእታ ክውድእ ከሎ ኣትየ። ገለ ኣጋጣሚ ኣይጠዓመትን። ሰላም ሰላም ኩልኹም፣ ሰላምታ ኣደነትና ከመይ ኣምሲኺ ጎተና? የቐንየለይ። ግዜ ከይሕዘኩም ምእንቲ ሕፅር ከብሎ፣ እቲ ናይ ኣሰር እንተ ዘይከኣልክዎስ ወላ ንእሽቶ ገርደፍደፍ ተበልኩ ጽቡቕ ይመስለኒ። ብመጀመርያ ካብቲ ገድሊ ክምስረት ከሎ ጥራሕ ዘይቶም ኣቦዋት ነዛ ሃገር እዚኣ ብኩሉ መዳያቶም፣ ብፖለቲካ ድዩ፣ ባህላዊ ዓቕሞም ድዩ፣ ብፍቕሮም ድዩ፣ ብሓድነቶም ድዩ፣ ክዕቅብዎ ዝጸንሑ ክቡራት ወለዲ ኤሪትራውያን፣ እቲ ክብርን ዕጥቂ ሃገር ካብ ወለዱ ስለ ዝወረሶ እቲ ጀግና ተጋዳላይ ዝበሃል፣ ምስጋና ይግብኦ። ድሓር ታሪክ ተወራራሲ ስለ ዝኾነ ናይ ኣቦታቱ ክወርስ ግድነት ስለ ዝነበረ፣ ሓላፍነታዊ ስለ ዝነበረ፣ እቲ ሓላፍነት ካብ ናይ ዕጥቃዊ ቃልሲ ንፈልጦ ብ61 ብስዉእ ሓምድ ኢድሪስ ዓዋተ ዝተጀመረ ገድሊ እዩ። ንዓይ ሓበን ይስምዓኒ። ነዊሕ ሓርጎጽጎጽ ኣብቲ ፖለቲካዊ ሓርጎጽ ክኣቱ፣ ኣብቲ ኤርትራዊ ጅግንነት ንስለ ሃገር ዝተዋደቀሉ ታሪኻዊ ካብ ገድልታትና ኣትሒዝካ ጀብሃና ኹን ሻዕብያና ኹን፣ ኣብዛ ሃገር ንስለ ሃገር ሕልኮ ምጸላኢ ጥምጥም ቀሊል ኣይነበረን። ኣብ ፖለቲካ ምውዳቕን ምትሳእን ክህሉ ይኽእል እዩ። ንስለ እቲ ሃገር ዝተኸፍለ ከቢድ ዋጋን ሓላፍነትን ሃገራውነትን ግን፣ ዘጋጠመ ክሳራታት ነቲ ዝተሰርሐ ጀግንነት ነታ ሃገር ኣይተዕብሮን ኢኻ፣ ኣይህረምን እዩ። ሓደ ካብዞም ለባማት መን ሓደ ክገልጾ ጸኒሑ፣ ዝደሓረዋ ይመስለኒ፣ ሚልዮን ይመስለኒ፣ ሚልዮን እዩ። ካብ ክልቲኦም ሓደ እዮም። ኤኒወይ፣ ጽቡቕ ክስታይ ይህቡ ነይሮም። ሕጂ፣ ሓደ ዝተሰምዖ ኣብዛ ሃገር እዚኣ፣ ነቲ ታሪኽን ነቲ ተጋዳላይን ክህረም ከሎ፣ ክጭፍጭፍዎ፣ ክጭፍጨፍ ከሎ፣ መባድልቲ ናይ ካው ጥልመት ክትገብሮ ኣይትኽእልን ኢኻ። ኣይከኣልን እዩ። ናትካ ስረን ትብዓትን ደኣ እዩ ክውሰኾ ዘለዎ እምበር፣ እቲ ተጋዳላይ ይኹን ኣብዛ ሃገር እዚኣ ክቡር ንእስነቱ ክሕለፍ ዘይግብኦ ጸቢብ ነገር ሓደ ህይወቱ ዝኸፈለ እዩ። ገድሊ ኤርትራ እየ ዝብል ዘለኹ ሕጂ። ዋግ ሑመራ ይበልኩ፣ ጀብሃ ይበልኩ፣ ገለ ይበልኩ። እቲ ገድሊ ዘሕለፎ መስገደል። ነፍሲ ወከፍ ከይንውሓልኩም ጎተና፣ ነፍሲ ወከፍ ናይ 30 ዓመት ጉዕዞ፣ ነፍሲ ወከፍ መዓልቲ፣ ነፍሲ ወከፍ ሰዓት ግዜ ዋጋ እንዳኸፈለት፣ ደቃ እንዳኸፈለት እያ መጺኣ። ኣይተሓለለን ግን ህዝቢ ኤርትራ። ነዚ ዘይምሕላሉ ደው ኢሉ ንስለ ፍቕሪ ሃገሩን ህዝቡን ህዝባውነቱን ደው ኢሉ ክዋደቕ ምኽኣሉ ሞሳን ምስግናን ይግብኦ። ታሪኽ ከኣ እቲ ኤርትራዊ እየ ዝብል፣ እዚ ታሪኽ እዚ ንዓይ ናተይ እዩ፣ ኣነ እየ ዝወርሶ፣ ንዓይ እዩ ዝምልከተኒ፣ ዝሃገር ከኽብራ ኣለኒ። ካው ጥልመትን ክድዓትን ኣብ መንጎ እንተጋጠመ ገለ ብገለ ውልቀ ሰባት ኣሃዱታት እቲ ታሪኽ ክኽዳዕ የብሉን። ምኽንያቱ ናይ ኤሪትራውያን እዩ። ስለዚ ነዚ ገጽ መሊሳ መንእሰያት ደቃ እቲ ናይ ትማሊ ብሽም እዚ ናይ ሓርበኛታት ገለ ትብልዎ ዘለኹም ተበግሶታት ወሲድኩም ከምዚ ክትገብሩ፣ ንክብሪ፣ ታሪኽ እንድሕር ሃሪምካዮ ነቲ ሃገር ኢኻ ትሃርማ ዘለኻ። ነቲ ዋጋ ናይቲ ህዝቢ ኢኻ ትሃርሞ ዘለኻ። እቲ ተጋዳላይ ኣካል ናይቲ ህዝቢ እዩ። ኣበይናይ ገድሊ ይንበር ብዘየገድስ ብህዝቢ እያ መፅያ እዛ ሃገር እዚኣ ኢልና ንኣምን እንድሕር ደኣ ኮይና እቲ ታሪኽ ናይ ኣይትዕብሮን ኢኻ። ዝመፀ ሽግር ይምፃእኻ ከምቲ ናይ ትማሊ ዝተሓልፈ መስገደል ጥራሕ ኢኻ ክትሓልፎ ዘለካ እምበር ናይቶም ዝኸድዑኻ ፖለቲካዊ ክድዓት ዝፈፀሙ ሕጂ እውን ዘለዉ ገና ጉዕዞና ንሓርነት ይቕፅል ዘሎ፣ ምስኡ ጭፍልቕልቕ ኣይተብሎን ኢኻ። ኢሳያስ ጠሊምዎ፣ እቲ ዋራሲኡ፣ እቲ ናተይ ዝብሎ ዋንኡ በዓል ቤት ክሃርሞ ንታሪኹ ገበን እዩ። ብዝኾነ እዚ ክንሰምዖ ዝጸናሕና ጎተና፣ ሓወይ፣ ልቢ እታ ሃገር እያ ትሕጎስ። እዚ ክብሪ እዚ ናይ ሃገር ክብሪ እዩ። ተጋዳላይ ታሪኽ ንወራሲ እዩ። ኮይስ ታሪኽ ንወራሲ እዩ። ኣነ ካብ ኣቦታተይ ዝወረስኮ ውርሻ ኣለኒ። ንስኻ ካብ ኣቦታትካ ዝወረስካዮ ውርሻ ኣለካ። ንስኻ ኣሮ ውርሻ እዚ ተዋህሊሉ ሃገራዊ ክብሪ እዩ። ሃገራዊ ውርሻ እዩ። ነቲ ታሪኽ ዝሰርሕዎ ሎሚ የለውን። ከነኽብሮን ክንከላኸለሉን ደው ክንብለሉን ክንስየፎ ከዓ ሓላፍነትና እዩ። እዚ ምስ ገበርካ ነቲ ሃገር ምስ ኣኽበርካያ ንስለ እቲ ሃገር ክትከፍሎ ዝግብኣካ ዋጋ እውን ድልውነትካ ተመስክር ኣለኻ፣ ተረጋግጽ ኣለኻ። ሕጂ ግርም፣ ሕጂ ግርም፣ ሕጂ ጽቡቕ። ምኽንያቱ እዛ ሃገር እዚኣ እቶም ዝጠለምዋ፣ እቶም ዝኸሓድዋ ይኣኽልዋ። ነቶም ከሓድቲ ጠለምትን ክድዓትን ኣብዛ ሃገር እዚኣ ዝፈጸሙ ብልዕሊ ህዝቢ ኤሪትራ ተመሊስና በትርና ጌርና ናይ ሓባር በትሪ ከለና ደኣሉ እምበር ታሪኽና ብዘጋጠመና ስምብራት ወይ እውን ከምዚ ኣስቴር ክትብሎ ዝጸንሐት እዚ ንፈልጦ ኢና። ሰንቢረ ኢልካ ንሙሉእ ገድልኻን ታሪኽካን ኣይህረምን እዩ። ዝሓውና ጳውሎስ ሰሚዕኹሞ ዶ? ኣዝዩ ዝተሰምዖ ኣብዛ ሃገር ፍቕሪ ዘለዎ። ሕጂ እዚ ኣብ ዕድመ፣ ኣብ ክልል ዕድመ ናተይ ምናልባት እውን ይዓብየኒ፣ መትለሞታሉ ክንከውን ንኽእል። ኣበይ ናይ ገድሊ ነይሩ? ስምዕዎ፣ ሰብኣይ እዩ ግን ስምዖ፣ ስምዓካ ኣለዎ። ስለዚ ኣቱም መንእሰያት፣ ኣቱም ብስም እዚ ሕጂ መደብ እዚ ጌርኩም ሰሪሕኹም፣ ናይ ሕድሪ ጀጋኑ ዕድመ ክቢርኩም ነዚ ዓይነት ነቲ ናይ ትማሊ ጉዕዞን ናይ ትማሊ መርዚ ዘስቲ ቃልሲ ሓሊፉ እሞ ንዕኡ ክብርን ሞሳን ምስጋናን ክትገብሩ ዝመጻእኹም ክብሪ እቲ ሃገር እዩ። ንክብሪ እቲ ሃገር እዩ። ተጋዳላይ ንስለ ዋጋ ሃገር እንድሕር ደኣ እዚ ኣስቴር ክትብሎ ዝጸንሐት ስለ ዋጋ ሃገር ዝተኸፍለ ክኽበር ክኽእል ኣለዎ። ከም ነፍሲ ወከፍ ዓለም ጀጋናኣ ተኽብር፣ ንሕና እውን ጀጋኑና ምስ ኣኽበርና ክንከይድ ከም ንኽእል እየ ዝኣምን። እሞ እቲ ክትገብርዎ ዝጸናሕኹም ወይ ክትከድዎ ክትብልዎ ዝጸናሕኹም ሓቂ እዩ፣ ይሕጉዝ ከኣ። ክጠራንብ እዩ፣ ሓደ ሓይሊ ክፈጥር እዩ፣ ሓደ ኤርትራዊ ፍቕሪ ክፈጥር እዩ። ስለዚ ኣጋጠመ ፖለቲካዊ ንታሪክካ ኣይህረምን እዩ። ታሪክ ክቡር እዩ። ታሪክ እንድሕር ዘይብልና መሰረት ከም ዘይብልና ገረብ ደይልዋ ዓንዲት ኣገናዕ። ኣነ እውን ብገለ ኣጋጣሚ ብሎ እዩ። እዚ እዩ። ስለዚ ቆብዒ ኣውፅኤ ይነስእ ኣለኹ። ነቲ ንስኻትኩም ንሓርበኛታት እትህብዎ ዘለኹም ክብሪ ንክብሪ ምዃኑ እዩ ንዓይ ዝርድኣኒ። ንክብሪ እዛ ሃገር እዚኣ፣ ንክብሪ እዛ ምድረ ሰማእትን ምድረ ጀጋኑን ኤሪትራ፣ ምድረ ሰማእትን ምድረ ጀጋኑን ኤሪትራ። ኤሪትራ ናህና እያ። ንሕና እዚ ሓይሊ እዚ ምስ ጠርነፍናዮን፣ እዚ ሓይሊ እዚ፣ እዚ ታሪክ እዚ፣ እዚ ክብሪ እዚ ጨበጥናዮን፣ ኣብ ቅድመና ዝኾነ ሓይሊ እኳ ደው ክብል ኣይክእልን እዩ። ስለዚ ታሪኻዊ ክብርናን ታሪኽናን ክንዕቅብ ግዴታን ሃገራዊ ሓላፍነትን ኣለና። እዚኣ ወደሓንኩም። ኣገናዕ እብለኩም፣ ወፍርኹም ይቐጽል። እቲ ተበግሶኹም ዘሐጉስ እዩ። በዚ ኣጋጣሚ እውን ጎተና ንእግረ መንገደይ ከይመስገንኩ ኣይሓልፍን። ከምኡ እውን ሓድነትና፣ እዚአ ክብል ዝደሊ ተጋዳላይ ካብ ህዝቢ እንድሕር ደኣ ወፂኡ ኤሪትራ ዘፍረየቶ እንድሕር ደኣ ኮይኑ እቲ ዝወድቀላ ዘሎ ንኽብራ እዩ፣ ንፍቕራ እዩ፣ ንህዝባውነታ እዩ። በዓል ኢሳያስ ከሽካዕሉላ ሃገር ኣይኮነን ወዲቁ ተጋዳላይ፣ ሸንኪሉ ተጋዳላይ። እዚ ኩሉ መዋእል ክወድቅ ከሎ ኣስቴር ገሊጻቶ እያ። ማንም ዝተጸበየ ሰብ ኣይነበረን፣ ወላ ሓደ እኳ። ስለዚ ሓጢሙና ኣሎ። ነዚ ሓደጋ እዚ ወዲ ኣይተ እትብለሉ፣ ታሪኸይ፣ ታሪኽ ናይ ኣሕዋተይ፣ ናይ ኣቦታተይ፣ ናይ ኣያታተይ ክድፈር እትብለሉ፣ ስብእነትካ ካልኣይ ግዜ እትረጋግጸሉን እትደግሞ እምበር፣ በርጊግካ እትሃድመሉን ሰንቢድካ ታሪኽካ እትጅልዕፈሉን ክኸውን የብሉን። ካብኡ ሎሚ ኤሪትራ ገጽ ክትመልስ ምኽኣላ ዘሐጉስ እዩ። ሰናይ እዩ፣ ሃገራዊ ተበግሶ እዩ፣ ጠርናፊ ተበግሶ እዩ። ይቐንየለይ፣ ቆብዒ ኣውፅኤ ነስእ ኣለኹ። ክብረት ይሃበለይ፣ ወዲአ ኣለኹ፣ ኣንዊሕልኩም። Thank you. Thank you. የቐንየልና፣ የቐንየልና። እንቋዕ ኣምሰኻልና ንስኻ እውን፣ ብጣዕሚ እዩ ናትካ ኩሉ ግዜ፣ እዚ ገዛ እዚ ክቡር ገዛ እዩ። ኣዝዮም ሓያላት ካድረታት ኣለውዎ። ቃልሲ ኣንፈቱ ደትሕዙ፣ ማእዝን ቃልሲ ዝሕብሩ ብዙሓት ኣለውዎ። ስለዚ ካብኣቶም ሓደ ንኾርዓሉ ኣያና ተኽሉ መሓሪ እዩ ማለት እዩ። ስለዚ thank you። ኣዝዩ ከም ወትሩ ሎሚ እውን ምድሪ ዘይወድቕ ዘረባ ኢኻ ተዛሪብካ ብዘይ ቀልዓለም። ኣያ ተኽሉ ሓንቲ ኣዘኻኺርኒ፣ I think እቶም ሓለፍትና ደኣ ሰሚዖም ኣይኮኑን። ደንጊዮም ድመፁ ከም ኣያ ተኽሉ ክህልውና እዮም። ነዚ ፕሮግራም ካብ መጀመርታ ዘይተኸታተልዎ። ናይ ሎም መዓልቲ ፕሮግራምና ብርግጽ ምስ ሓርበኛታትና ዝተኣሳሰረ እዩ። መዓልቲ ሓርበኛታት ኣብ ነፍሲ ወከፍ ዓመት ኣብ ወርሒ ነሃሰ ኣብታ ቀዳመይቲ ቀዳም ወይ ይካየድ። ስለዚ በዓል ንዝሓለፈ ሓሙሽተ ዓመታት ማለት እዩ። ሎሚ ሕድሪ ጀጋኑና፣ እዚ ደኣ እሞ ናትኩም ጥራይ መዓስ ኮይኑ? እዚ ናይ ሓርበኛታት ስራሕ እኮ ንኩሉ ኤርትራዊ እዩ ሰሪሕኩሞ፣ ንዓኻትኩም ጥራይ ኣይኮነን። ንዓና ኢኹም ሞይትኩምልና፣ ንዓና ኢኹም ተጋዲልኩምልና፣ ንዓና ኢኹም ተሰዲድኩምልና። ስለዚ እዚ በዓል እዚ ንስኻትኩም ሲ ከምዚ ዝቆረበ ስድራ ኣቦኻን ኣዴኻን እንትቆሪቦም ኮፍ ኢሎም እዮም ኣብ ዓራት ኣብ ገለ ኮፍ ኢሎም፣ እስኻ ኢኻ ተካይዶ እቲ ውራይ። እንቋዕ ኣብዚ በጻሕኩም ኢልካ። ስለዚ እስኻትኩም ከዓ ከምቶም ዝቆርቡ ኣቦናን ኣዴናን ከምኦም ኢኹም፣ ንሕና ኢና እዚ ውራይ ነሳስዮ፣ ንስኻትኩም ደኣ እንታይ ኣለኩም ኢልና ሎም መዓልቲ ኣኪብናዮ። ብሓባር ምሳና ውዒሎም ጥራይ ቆቁሩብ ነዛርቦም ኣለና እምበር እቲ ዝበዝሐ ንሕና ንዛረቦ ኣለና ማለት እዩ። ብርግጽ ከዓ እቲ ውራይ ናባና እዩ የሕዋት፣ ውራይ ናባና እዩ። ድሕሪ ኣቦኻ ሞት ጊደኻ እዩ ዝበሃል ኩሉ ግዜ። ታሪኽ ሓንቲ ሃገር ታሪኽ ክትሰርሕ እንተኮይና ጀጋኑ ክህልዋ ኣለዎም። ብርግጽ ከዓ ጀጋኑ ዝሰርሕዎ ታሪኽ ሃገር እንድሕር ደየኽቢራ ወዳቂት እያ እታ ሃገር። እዛ ሃገርና ሎሚ በፂሓቶ ዘላ ደረጃ ውድቀት ብርግጽ መጀመሪኡ ሓርበኛታታ ብግቡእ ስለ ዘይሓብሓበት እዩ። ሓርበኛታታ ብግቡእ ስለ ዘየኽበረት እዩ። ሓርበኛታታ ብግቡእ ስለ ዘይዘከረት እዩ። ምክንያቱ ውድቀት ናታቶም፣ ናታቶም ጓሂ፣ ናታቶም ሕስረት፣ ሕስረት ሃገር ኣኸቲሉ። ካብዛ ዓዘቕቲ እዚ ክንወፅእ ተኮይንና እውን ሕጂ ንዓቶም ክነኽብር ምስ ንጅምር እዩ። ዳሴት ኣቦኡ ዘሕሰረ ኣብ ዝኾነ ይኹን ቦታ ክብሪ ኣይረክብን እዩ። ንሕና ከዓ እቶም ኣቦታትና ጼርናዮም ተሸኪምናዮም ክንከይድ እምበር ክነሕስሮም ክንፀርፎም፣ ነቲ ሕማቕ ኣቦኻ ከማን ኣይተዋርዶን ኢኻ። እዚኦም ዝመሰሉ ሃገር ደረከቡ ኣቦታት ኣዴታት። ስለዚ ሎም መዓልቲ ናይ ኩርዓት መዓልቲ እዩ። ክንኮርዕ ክንሕበን፣ እዚ ሓበን እዚ ከዓ እዩ ሓይሊ ሂቡ ዓዲ ዘእትወና፣ ንኢሳያስ ካብ ስርዓቱ ዝገማጥለልና ብዘይ ቅን ዓለም። ስለዚ ሎም መዓልቲ ነዚ ምኽንያት ብምግባር ዝኽሪ ናይ ሓርበኛታትና ውዒሉና። ሎም መዓልቲ መደብና ቅድሚ 4 ሰዓት ኣቢሉ ተኸፊቱ፣ ብወግዒ ተኸፊቱ። ናይ ሎም መዓልቲ ናይ ክብሪ ኣጋይሽና ክልተ ነይሮም። እቲ ቀዳማይ ኣያና ኣሕመድ ቀይሲ፣ ከምኡ እውን ካልኣይ ኣያና ነጋሽ ዑስማን፣ ኣቦ መንበር ሃገራዊ ኤርትራዊ ባይቶ ማለት እዩ። እዚኦም ክልቲኦም ኣዝዮም ሓያል ዝኾነ መደረ ኣስሚዖም። ንዕኦም ተኸቲሎም ዝቐጸሉ ኣያና ሕድራይ፣ ኣያና ዕቑባይ፣ ሓፍትና ኤልሳ፣ ከምኡ እውን ሓውና ሃብቶም ኣርቲስት፣ ከምኡ እውን ሓውና ዓንዲት ኣርቲስት፣ ብድሕሪኡ እውን ሓውና ሊዮን ካብዚ ገዛና ዩኤል፣ ከምኡ እውን ሓፍትና ትርሓስ ተኽላይ፣ ሕጂ ድማ ኣያና ተኽሉ መሓሪ በብተራ እቲ ናቶም ጦብላሕታታት ከስምዑና ጸኒሖም። ኣብ መንጎ ተረሲዐ ኣሕዋት ኣይተሓዝሉ ኢኹም። ያ ጳውሎስ እውን ነይሩ። ከምኡ ዝኣመሰሉ ክርስዕ ይኽእል እየ። ብሓፈሻ ግን እቲ ናይ ሎም መዓልቲ ፕሮግራምና ንክብሪ ሓርበኛታትና ዝተወፈየ መዓልቲ እዩ። ስለዚ በዚ እንዳበልና ክንቅጽል ኢና። እግረ መንገደይ ኩሉ ግዜ ለማናይ ሳንጡ ይርስዕን እዩ። ሳንጣይ ከዓ ክርስዕ ኣይክእልን እየ ኣነ። ናይ ሎም መዓልቲ እሳ እያ እታ ካልኣይቲ ዘላ ክስታይና። ክንቅጽል ኢና ስጋዕ ነዋህልል ገንዘብ። ሶ ኩልኻትኩም ኣሕዋት ከምቲ ዓንተወይ ዝበልናዮ፣ እዚ ፔይፓል ኣካውንትና እንዳተዘርግሓልኩም እዩ ዘሎ። ብዙሕ ኣይኮናን ንሓትት፣ ከከም ዓቕምኹም። 10 ተሂብኩምና፣ ዋ፣ ብዕፅፊ ዓፃፂፉ እግዚኣብሔር ሃግዝኩም ኢና ንብለኩም። ዓቕሚ ዘይብሉ ከዓ እታ ዝተሓተት ሓንቲ ዶላር ዳሲት ኣብታ ፔይፓል ኣካውንት ጥብ እንተቢልኩምልና ኩልኻትኩም ተኣኻኺባ፣ ተኣኻኺባ፣ ተኣኻኺባ ውሕጅ እያ ክትከውን። ዓብ ውሕጅ፣ ዓብ ሩባ እዩ ክኸውን። ስለዚ እንታይ እሞ እዛ ቅርሺ ካብ ጅባይ ወፂኣ እንታይ ክትጠቕሞም እያ ኣይትበሉ። ምስ ተኣከበት ቁም ነገር ትሰርሕ እያ። ጥራይ ኣውፅዋ። ንሕና ከዓ ዓንተወይ እውን ዝረሳዕክዎ ነገር ነብሲ ወከፍ ንገብሮ ብፀብፃብ በብመዓልቱ ናባኻትኩም ክነቕርቦ ኢና። እዚ ገዛ ዓመታዊ ክፍሊት ክኽፈለሉ ኣለዎ። ንዑ ምስ ገበርና ክንሕብር ኢና። ተረፍ እንተሊና ናብ ካልእ ከይድ ዝኽእል ከዓ ግፅ ንዓኻትኩምን ኩርዕ መዓላ ክነውዕሎ ኢና። እቲ ዘውዓልናዮ መዓላ ከዓ ክንነግረኩም ኢና። ሕድሪ ጀጋኑና ገንዘብ ናይ ህዝቢ ኣብቲ ዝግብኦ መዓላ ብምውዓል ዝተፈልጠ ቦታ እዩ። ዓሚ ን78ና ኣብ ሙሉእ ዓለም ዝተዘርግሐ ሽልማት ወይ ኣፍልጦ ሂብና። እዚ ካብ ኣባላትና ካብ ተሳተፍትና ዝተዋፅአ ገንዘብ እዩ ነይሩ። ካብ መጀመርታ ስጋዕ መጨረሽታ ከዓ ነቲ ገንዘብ ክንደይ ከም ዝበፅሐ ጠቒስና፣ ኣብ መጨረሽታ ከዓ ዝተገብረሉ፣ ተጠቐምናሉ፣ ንምንታይ ከም ተጠቐምናሉ፣ ክንደይ ከም ዝወደኣልና ገሊፅና። እቲ ዝበልናዮ ፀብፃብ ከዓ ብትኽክል ናብቶም ሰባት ይበፅሕ ከም ዘሎ ከዓ ብዝተፈላለየ መልክዕ ብቪድዮን ብገለን ጌርና ከዓ ኣብ ዩቲዩብን ኣብ ፌስቡክን ኩሉ እቲ ዝኸይድ ዝነበረ ኩላና ንኾርዓሉ ከዓ ብተግባር ክንሪኦ ፈቲና ኢና። ስለዚ ብገንዘብ ፀወታ የለን ኣብ ሕድሪ ጀጋኑና። ካብ ህዝቢ ዝተረኽበ ናብ ህዝቢ ብቐጥታ ክምለስ ከም ዘለዎ ፀብፃብ ንገብር ኢና። ኣመልና እዩ እዚ፣ ብሕጂ እውን ክንቅፅሎ ኢና። ስለዚ ሓገዝኩም ኣይፈለየና። ከከም ዓቕምኩም፣ ከከም ዓቕምኩም ንስኹም ከይተጎዳእኩም ገዛና ከዓ እቲ ክረኽቦ ዝግብኦ ከይሰኣነ ኩላህና ንሕጎሰሉ ከከም ዓቕምና ጌርና ንንእሽተይ ነዋፅእ። ናብ ተኣሽሙና ክንምለስ፣ ሓደ ክልተ ሰለስተ ኣርባዕተ ዝኾኑ ኣጋይሽ ተሪፎምና ኣለዉ ይሕዋት። ካብኣቶም ሓደ ኣያና ሓዘት፣ ኣያና ትወልደ ኣለኻ፣ ከምኡ ጸጋይ ነጋሽ ኣለኻ። ሓውና ዮሃንስ ጸጋይ ረሲዐካ ኣይኮንኩን፣ ግን ብሓፈሻ እቲ ናትካ መልእኽትን ገምጋም ካብዚ ናይ ሎም መዓልቲ እውን ጥምር ኣቢልካ ክተቕርበልና ኣድሕር ደብለካ ደለኹ። ካልኦት ዝዘንጋዕናዮም እንተለዉ እውን ኣዘኻኽሩን ኢኹም። ሕጂ ራሕቂ ቦታ ስለ ዘለዎም እዞም ፊንላንዳውያን ከዓ ቀልጢፎም ስለ ዝድቅሱ ከምኡ ኢና ንሰምዕ። ነያና ትወልደ ዕድል ክንቦ ኢና። ኣያና ትወልደ፣ እዚ ናይ ሎም መዓልቲ ዝነበረና ፕሮግራም ክትከታተሎ ውዒልካ ኣለኻ። እስኻ እውን ኣብ ከተማ ይኹን ኣብ ገጠር ጀግና ስራሓ፣ ጀግና ፍጻሜታት ካብ ዝፈጸሙ ጀጋኑና ዝኾንካ፣ ሎም መዓልቲ እዚ መዓልቲ ንዓኻ እውን ይበቅዕ እሞ ማይክሮፎን ንዓኻ ክገድፍ። ቴንክ ዩ። የቐኒለይ። የቐኒለይ። ሕድሪ ጀጋኑና ኩሉ ግዜ ናትኩም ኣዝዩ ጽቡቕ፣ ኣዝዩ ኸኣ ርጡብ ዝኾነ፣ ብፍላይ ከኣ ንሰውራ ኤርትራ ክሳብ ክንደይ ደኣክል ጠሚቱን ኣስተውዒሉን፣ እንታይ ድዩ ነይሩ ሰውራ ኤርትራ ኢሉ ንህዝቢ ዝነግር እዩ። እንታይ እዩ ነይሩ ኸ እቲ ሰውራ ኤርትራ? እንታይ እዮም ዝገብሩ ነይሮም ኣብቲ በረኻ? ከመይ ኢሎም ከ እዮም ናብቲ በረኻ ኸይዶም? እቶም መጀመርያ ዝኸዱ ኸ እንታይ ኣጽዕዮም ወይ ከኣ እንታይ ኣፍርዮም? እንታይ እቲ ዝሓፈስናዮ ካብኡ ዝብል ኩሉ ተገምጊሙ እዩ እዚ ገዛ እዚ። እሱ ስለ ዝተገምገመ ኸኣ እዚ ገዛ እዚ ማዕከን ናይ ቃልሲ ወይ ከኣ መሐበሪ ኣዝዩ ኣዝዩ ኣገዳሲ ማዕከንና ኣብ ዘሎ ረፈረንስ ዝብልዎ እዞም እንዳ ጸዓዱ እቶም መወከሲ ናይ ቃልስታት እዚ ኣብ ሕድሪ ጀጋኑን ማሕደራቶምን ንኺድ ክንብል ኢና። ንሓርበኛ ብዙሕ መግለጺ እዩ ዘለዎ። ከምቲ ማይ ምስ ሰተኻዮ እንዲ ድምቅረካ መቸም፣ ማይ ጸሚእኻ ጸኒሕካ ምስ ሰተኻዮ ጣዕሚ ይህበካ። ከይጸማእኻ ተሰቲኻዮ ግን ዋላ ሓንቲ ጣዕሚ የብሉን። ኣብ ሰውራ ኤርትራ፣ ብዛዕባ ሰውራ ኤርትራ እንድሕር ተቆሪንካ፣ ንሰውራ ኤርትራ እንታይ ክገብር ኣለኒ ኢልካ እንድሕር ኸይድካ፣ ኣብ ሰውራ ኤርትራ ብዙሕ ታሪኽ፣ ብዙሕ ኣገዳሲ ነገር ጥራሕ ዘይኮነ፣ ወሳኒ ንህይወትካ፣ ከምኡ ደይገብር ከታ ኮይነ እየ፣ ከምኡ ኸ ደይኮነለይ ስለምንታይ እየ ኢልካ እትብህገሉ ዘለዓዕለካ እዩ ማለት እዩ። ሓርበኛ ማለት እምበኣርከስ ኣብነት ናይ መተባብዒ ጥራሕ ኣይኮነን። መራሒ ከምዚ መስኖ ናብቲ ንስኻ ትደልዮ ጀርዲን ትወስዶ ነቲ ካናል እናጸባበቕካን እናኾዓትካን ሓርበኛ ከምኡ እዩ ድመርሓካ ናብቲ ሓርበኛዊ ስርዓት ማለት እዩ። ሓርበኛ ከይተሰውአ ከሎ ሓርበኛ ዝበሃል ኣሎ፣ ምስ ተሰውአ ከዓ ሓርበኛ ዝበሃል ኣሎ። ከይተሰውአ ከሎ በዓል ከመይ ዝኣመሰሉ እዮም? ከም ናይ በዓል ትርሓስ ሓፍተይ ንኣብነት፣ ኩሉ እቲ ናይ ሰውራ እጃማ፣ ኩሉ ትብዓታ፣ ኩሉ ሕልናኣ፣ ኩሉ ህይወታ ኣብ ሓፂር ዝተሰለፈትሉ እዋን እያ ከፊላቶ። ካብቲ እሳ ዝተወግኣትሉ ዝተሰለፈትሉ ጀሚርና እሞ ንውሰድ፣ ሓያለ ዓመታት ኮይኑ ሽዑ ሒዛ ሓርበኝነታ መዝጊባ። ግና እዛ ሰብ እዚኣ ኣይሕለልን እየ ስለ ትብል፣ እታ ተሪፋኒ ዘላ እውን ንምሕሳብ ትህበኒ፣ ንምግማት ተውህበኒ፣ ሓሳብ ክህብ ጥራሕ ደይኮነስ፣ በዛ ዘላህኒ ኣካላት እውን ምርኩሰይ ተመርኩሰ ወይ ከዓ ተደጊፈ እየ እናበለት ኣብ ኩሉ ሰላማዊ ሰልፍታት ትኸይድ፣ ትምዕድ፣ ትመክር። እዛ ሰብ እዚኣ ናይ ሓርበኛታት ሓርበኛ ተባሂላ ትጽዋዕ። እቲ ስዉእ ሓንሳእ ጥራሕ እዩ ሓርበኛ ኮይኑ ተረጋጊጹ ተሰዊኡ ዓሪፉ እዩ። ደመዝገቦ ኸኣ ከምዚ ንሕና ንሓፍሶ ዘለና ይኸውን ማለት እዩ። እዛ ሰብ እዚኣ ግን ደው ከይበለት ስጋብ ሕጂ ሓርበኛዊ ባህሪ ኣብ ውሽጣ ሰሪጽዋ። ንርእሳ ሓርበኛ ጥራሕ ኣይኮነትን፣ መምህር ናይ ሓርበኝነትን ኣብነት ናይ ሓርበኝነትን ኮይና ካብኣ ዝቐዳሕክዎ ኣነ ክንደይ ነገር ኣሎ። እታ መጀመርያ ዝተፋለጥኩላ ኣስቴር ኣብ ናይ ፓልቶክ እዩ ተላለኽዋ ብቁም ነገራ ማለት እየ። እምበር ብገጽ ድሓር የርእየያ። ሓደ ደከራኽር ነገር ነይሩሲ ንሳ ኸኣ ኣይፋልካን ከምኡ ይኮነን ኢላ ርእይቶ ሂባ ነይራ። ኪዲ ስቕ በሊ እናበጃ ስኽ ኣበይ ነበረት እያ ኣነ። ከምኡ ሰልኩ ብጾት ይሕብሩኒ። እዚኣ እኮ ከም ውግእቲ ሓርነት እያ። ንሕና ውግኣ ሓርነት ኢና ንብሎም ባይዘወይ ስንኩላት ኣይንብልን ኢና። ውግእቲ ሓርነት ንሓርነት እያ ሰንኪላ። ናይ ሓርነት መውጋእቲ እዩ። ሓርነት ከተመዝግብ ኢላ እያ ሰንኪላ። ሕጂ ውግእቲ ሓርነት እያ ምሰሉኒ ሰንቢደ ንጽባሒቱ ሽዑ ተዓሪቕና ኣነ ንሳ። ንሳ ኸኣ ለባም ጓል ለባማት ናይ ብሓቂ ናይ ቃልሲ ሸውሃታ ኸኣ ክብ ዝበለ ስለ ዝኾነ ኖ ዶንት ወሪ የጋጥም እዩ ደሓን ኣጆኻ ኢላ ሽዑን ሽዑን ፎርጊቭ ገይራ ማለት ሕድገት ገይራ ኣለይ። ኣጋጣሚ ኮይኑ ግን ካብኡ ዝሰፍሐ ኸኣ ዝበልናሉ እዋን ከኣ ኣባል ኮይና ከኣ ምሳይ መኪታ። እቲ ናታ ኒሕ፣ እቲ ናታ ሓርበኝነት ዘይነጽፍ ሓርበኝነት ተባሂሉ ይጽዋዕ። ካብቶም ቀዳሞት ደረጃ ናይቶም ሓርበኝነት ዘመዝገቡ ከኣ ኣስቴር እያ ክብል ደፍር ማለት እየ። ኣብዚ ዓዲ ዘለኹዎ ኣነ ኣብዚ ፊንላንድ ሲ ናይ ኣቦ ሓጎታቶም ሓርበኛታት ነይሮም ተባሂሉ ኣብቲ ክቡር ዕድመታት ናይቲ ዓዲ፣ በዓላት ናይቲ ዓዲ ኣብኡ ይዕደሙ። ደቂ ደቆም ኩም ዘለኹ እሶም ኣይኮኑን ብኣካል። እቶም ደቂ ደቆም ሲ ኣብኡ ይዕደሙ። ኣብቲ በዓላት ክንዲ ኣቦታቶም ክንዲ ኣቦ ሓጎታቶም። ንሕና ኸ ነቲ ቀንዲ ሓርበኛና ነቲ ብኣካል ዝኸፈለ ነናሽዎ፣ ነቲ ብኣካል ዝኸፈለ ክብሪ ኣይንህቦን። እቲ ኩሉ ሓርበኛዊ ስራሓትና ደሓፈስናዮ ኤርትራውነትና ኮሪዕ ሕጂ ኤርትራና ኣላ ንብለላ ሰዓት ደብፅሐ ኣይንዝክሮን። እሞ ኤርትራ ሲ ኣብ ክንዲ ብቃልሲ ተበዲላ ኤርትራ ናይ ሓርበኝነት መዝገብ ኮይናስ ሓርበኛዊ ስራሓት ሰሪሓ እንሃ ሃገር ኮይና እንደገና ኢና ንብል ዘለና። እቲ ሃገርነታ እምበኣርከስ ሓርበኛዊ ውፅኢት ናይቶም ነዚ ሓርበኛዊ ስራሓት እዚ ዝኸፈሉ ከም በዓል ተኽሉ መሓሪ ሕጂ ንኣብነት ኣይሕለልን ዘሎ፣ ኣይሕለልን የብል ኣሎ። ስለምንታይ? ኣይተወድአን። ኣነ ኣይዓረፍኩን፣ ኣይተወድአን። እቲ ክምዝገብ ዘለዎ ነገር ኣብ ደብተሩ ኣይተመዝገበን። ፋይል ኣይተዓፅወን። ፋይል ናይ ምዕባለ ኣይበፃሕናን ስለ ዝብል ዘሎ ይቕፅል ኣሎ ማለት እዩ። ኣብ ናይ ሎመዓልቲ ዕዱማት ሕድራይ ፍስሓ ኣምፂኹም። ቅድሚ ሕጂ እውን ኣብዚ ድያ ኣብ ገለ ማስ ሚድያ ተዓዲመ ከለኹ ብዛዕባ ናይ ፈዳይን ሕቶ ክሕተት ከለኹ ዋና ኣለዋ እዛ ናይ ፈዳይን ስራሕ ብፍላይ ሕድራይ ፍስሓ ዝበሃል ኣሎ። ብቐዳምነት ብትዕግስቱ፣ ብጠባዩ፣ ብሓርበኝነት ስርሑ፣ ብኩሉ ሸነኹ ከዓ ዝበለፀ ከዓ ሽም ናይታ ኩላ ተሳተፈት። ኣንተ ወይን ጠቒሱ ነይሩ ባዕሉ። እቶም ብረት ድሓዝና ጥራሕ ኣይኮንናን ሓርበኛታት ንበሃል። እቶም ነቶም ብረት ድሓዝና ዝመርሑናን ዝኣልዩናን ዝሕብሕቡናን ዝሰትሩናን ነበሩ። ገለገሊኦም ስወረድ ወደቑ ኣለዉ ኢሉ። ንኣብነት ሲ ሓደ ግዜ ኣብዚ የምፅኦን ኣንተ ወይ እምበር እንታይ ኢሉ ዘኪሩ ነይሩ መስለኩም? ብስመጃና ቀኒዩ ናብዚ ናይ በዓል ጾሮና ክመጽእ ከሎስ ኣብ ከሽዓት ዝበሃል ቦታ ተኣልዩ፣ ኣብ ሓደ ገዛ ተኣልዩ ሲ ሓደ ሓርበኛዊ ስሩዕ ናህና ዝነበረ መምህር ተስፋ ምህረት ድዩ ተስፋ ህይወት ድዩ ዋላ መን ሽሙ ኣምሶር ክርስዖ ኣይግባኣንን እዩ። ናቱ መስዋእቲ ይፈልጥ እዩ ነይሩ። ካብቶም ኣብ ከተማና ዝተሰውኡ እዩ። ኣብቲ ገዛ ምስ ኣተወ ነዲኡ ድዩ ዋላ ንሓፍቱ ኣይፈልጥን። እሱ ዝዘከሮ ዛንታ እየ ዝዝክር ዘለኹ። ዘኪሩስ ርእይወን። ሕጂ ተስፋ ህይወት ሲ ከምዚ እዩ ነይሩ፣ መምህር ተስፋ ህይወት ከምዚ እዩ ነይሩ እዩ፣ ከምዚ እዩ ነይሩ ኢሉ ክገልጽ ከሎ እታ ኣዲኡ ድያ ዋላ ሓፍቱ I don't know ከምኡ ድዩ ነይሩ ሓወይ? እወ ኣምዞመ ጅግና እንዲ ደኣ ነይርዎ። ሕጂ እየ እልል ድብል ኢላ ናይ ሓጎሳ ናይ ሓርበኛዊ ሓዋ ወይ ወዳ ተበሲራ። ከምኡ ገይሩ ኣበሲርዋ ሕድራይ ፍስሃ ማለት እዩ። ሕጂ ሕድራይ ፍስሃ ፍሉይ ዝኾነ ማሕደር እዩ። ምዕራፍ ናይ በይኑ ኣለዎ እየ ድብል ዘለኹ። ሕድራይ ፍስሃ ናይ በይኑ ምዕራፍ እዩ ክሕዝ ዘለዎ፣ ናይ በይኑ ምዕራፍ እዩ ከመዝግብ ዘለዎ ብኩሉ ሸነኻቱ። እስከ ትሰምዓኒ ኣለኻ ሓዘት ሓወይ? እወ፣ ጽንሓኒ እስከ። ኣያ ሕድራይ ኣለኻ ዲኻ ምሳና? ኣለኹ። ኦኬ፣ እስከ ኣብዚኣ ገለ ትምልኣላ እንተለካ እሞ ክቕጽለልና። ሓግዘኒ እስኪ ሕድራይ፣ ሓግዘኒ። ትምልኣሉ እንተለካ ኣብዚኣ እስከ ገለ ሽም ሰብ ረሲዑ ኣሎ እያ ተወልደ እንታይ ምዃኑ። ከምዚ ከማን ርእየ ይፈልጥ ኣነ። ረሲዐዮ ይከውን እየ ደሓን ኣለኹ። ከምኡ እዩ፣ ተስፋ ህይወት እዩ፣ መምህር ተስፋ ህይወት እዩ ትበሃል። ግን ንሱ ከመይ እያ ገጢማቶ? ምስ ኣዲኡ ድዩ ዋላ ምስ ሓብቱ ጥራሕ ይረጋግጸላ ኣብ ከሻዓት ክሰግር ከሎ ካብ ስመጃና? እዚ ኣጋጣሚ እዚ ምእንቲ ክመሃሩ እቶም ኣሕዋትና ቁሩብ ያ ክንኩዕቶ ቁሩብ ሕራይ። እሞ እቲ ክስታይ እንድዩ ዝውጠጥ ዘሎ ኮይኑ ስምዓኒ ኣብ ካልእ ኣርእስቲ ንኸይድ ከይንህሉ። ኣይ ኖው፣ ኣይ ኖው። ደሓን ሕፅር ኣቢልና ካብ ጀመሮ እምበር ወ ክንምለስ ኢና። ብመዓልትኻ ክንዕድመካ ኢና ፀቢቕና። ክንመፅእ ካልእ መዓልቲ ክንዕድመካ ኢና ያ ሕድራይ። ያ። መን ሽሙ እዚ ክዛረብ ፀንሐ እዚ? ተወልደ ሃብተ፣ ተወልደ ሃብተ፣ ተወልደ ሃብተ ሕድራይ። ዋይ! ቤተሰብ ኣሕዋት ተራኺብኩም። ኦኬ፣ ሕራይ። ኦኬ። እወ፣ እቲ ሰብ፣ እቲ ስዉእ ተስፋ መስቀል እዩ ሽሙ። መምህር ተስፋ መስቀል ሽሙ። ተስፋ መስቀል ድዩ? ኦኬ። ተስፋ መስቀል ሽሙ። ተን ዝረኸብካየን ከመን እየን? ኣዲኡ። ኣዲኡ። ረእኹሞ። እስኪ ከመይ እያ ነይራ? ረእኹሞ። ባዕልኻ ቀስ ጌርካ ኣብለልና ኢኻ እያ። ኣዘንትዋ እስኪ፣ ኣዘንትዋ ሕድራይ ሓወይ። እቲ ነገር እቲ ናይ ስዉእ ተስፋ መስቀል ኣብ ኣስመራ ዝተገበረ ካብቶም ጀጋኑ ሰንትራል ኮሚቴ ኢልና ዝተሰርዑ ካብኣቶም ሓደ፣ ኤንወይ ብዙሓት እዮም እቶም ተኣሰሩ ብጠቋሚ፣ ግን ንሳቶም ኢዶም ከይህብ፣ እዚ ኣሕሊፎም ከይህቡ ኢሎም ዝኸፈልዎ መስዋእቲ ክሳብ ቢዶ ወነኑ ተስፋ መስቀል ብጥርሙዝ ነፍሱ ክሃርም ፈቲኑ ሞይቱ እዩ ተባሂሉ ነይሩ። ከምኡ ሰሚዕና። ደሓር ሰበይቱ ካብ ጀርመን ምስ ሓቢራትኒ ብድሕሪኡ ኣዋርሕ ከም ዝጸንሐ። ሕጂ እዚ ኣነ ንስመጃና ምስ ከድኩ ካብ ሓማሴን ኣብ ሓደ እምባላ ዓዲ ሓንቲ ሰበይቲ ዕትሮ ክሰርሓ ጸኒሐናኒ። ሕጂ ብዛዕባ እቲ ዕትሮ ኣብዚ ኣብ ደገ እኮ ዝሰርሖ ዘለኽን ስኒ ከመይ ክቡር ስራሕ መስለክን፣ ናይ ኣርት ስራሕ እዩ፣ ናይ ኢደ ጥበብ ስራሕ እዩ፣ ብጣዕሚ ጽቡቕ ስራሕ እዩ። ንሰን ከዓኒ ብጣዕሚ እቲ መልክዐን ይረኣየኒ፣ ንወደን ይመስላ እየን። ተስፋ መስቀል ብመልክዕ ዝተፈለጠ እዩ። ኣብ ኣስመራ ካብቶም መምሃራን መምህር ናይ ሕብረት እዩ ነይሩ። እወ። ወደይ ከዓኒ ከምኡ ብለኒ ነይሩ። እዚ ዝሰርሕዮ ዘለኹ እኮ ክቡር ነገር እዩ ገለ ብለኒ ነይሩ። መን ዝበሃል? እወ። ተስፋ መስቀል ዝበሃል መምህር። ሕጂ ግን ኣበይ ከም ጠፍአ እንድዒ ኣበይ ኣጥፊኦሞ ገለ ኢለን ነጊረን። ኣነ ሕጂ ሰንቢደ ብዕሊ ስለ ዘይተነገራ ዝነበራ ደሓር ናብቲ ቤት ጽሕፈት ሰዲደ። እወን ይፈልጦ እየ መምህር፣ ምስ ኣነ እውን መምህር እየ ነይረ። ገለ ኢለ ምስ ነገርክወን፣ ኣነ እውን ባዕለይ ሰንቢደ ብዕሊ ክንገር ኣለወን ኢለ ንቤት ጽሕፈት ሓቢርካ። ኣመልኪተ ነጊረ ማለት እዩ። ደሓር ሓደ መዓልቲ ብሃንደበት ዘይተፈልጠ መዓልቲ ተነጊረን መን ከም ዝነገረን ገለ ሰባት ወይ ወታደራዊ ወይ ናይ ጀብሃ ቤት ጽሕፈት ሕብረተሰባዊ ትኹን ብመንገዲ ሓደ ሰብ ይሰምዓ። ደሓር ቀብሪ ክገብራ ከምዚ ካልኣይ ክገብራ ኣብ ሓደ ጎልጎል ነቶም ዓዲ ተነገራ። ሕጂ ሓደ ካብቶም ሽማግለ ክለይ እዚ ከዓኒ ምስ ኢትዮጵያ ወሽለኽለኽ ዝብል ዝነበረ ገለ ኢለን፣ እዚ ኣይትእክብን ኢኺ ሰብ ገለ ኢሎም ዓናቒጾመን። ደሓረይ ከምዚ ታዕታዕ ምስ ኮነ ኣነ ከዓ ይሰምዕ። ከምዚ ኣደ ተስፋ መስቀል ተረዲአን ስኒ ከምዚ ከምዚ ዝብልዎን ኣለዉ። ዋ፣ መን ነጊርወን? ድሓር ኣነ ይኸይድ ነቶም ሽማግለ ተዛሪበ፣ ዓዲ ጥራሕ ዘይኮነ፣ ዓድኹም ጥራሕ ዘይኮነስ፣ እዚ ኩሉ ስሜጃና ዋላ እንተተኣከበ እውን ኣነ ደስ ምበለኒ ነይሩ። ግን ነቲ ጸጥታዊ ኩነታት ከነብል ተኣከቡ እሞኒ ኣብኡ መን ምዃኑ ክንገልጸልኩም ኢና ገለ ኢልና። ሕጂ ዝቐረባ ግዜ ገዛኢ ኪዳነ ዝበሃል እዋ። ንዓ ክትዛረብ ኢኻ፣ እቲ ታሪኽ ከምዚ እዩ ኢለ ነጊረዮ ማለት እዩ። ሕጂ እቲ ታሪኽ ጅግንነቱ ይንገር ማለት እዩ። እቲ ናይ ከተማ ታሪኹ፣ እዋ። ብዙ ነዊሕ እዩ። ኣብቲ ቀባሪ ሰብ ምስ ተነገረ፣ እተን ሰበይቲ ነዚ መንጠሊና፣ መንጠሊና፣ መንጠሊና። ዝዳጎሎ፣ እዚ ዝኣሰረኦ ጨጉረን ፍትሕ ኣቢለን ዕልል ኢለን እብለኩም። ሕጂ መፅአን ያሲድ። ነቲ ተቢለን ዝደርመሞ ኣንተራ ጨጉረን ፈቲሐን ስ እልል ኢለን ብጀግንነት ወደን ማለት እዩ። ያ። ምኽንያቱ እቲ ወረ ዝፀንሐ እዋ። ኢትዮጵያ ምስ ከለ፣ ድሓር ብመልክዑ ፍሉጥ ስለ ዝኾነ ስኒ ከምዚ እዚ ክጋደል ኢልካ ኣይሕሰብን እዩ ገለ እዋ። ዝዓይነቱ እንዲ ነይሩ። ሕጂ ግን ንሕና ከኣልናዮም ነቶም ሽማግለ፣ እዚ እምበኣር ከምቶም ጀጋኑ ደቂ ስመጃና ካልኦት በዓል ኣማኑኤል ዑቕባይ፣ በዓል ጥዑም ከምኣቶም ዝኣመሰለ ጅግና እዩ። ሕጂ እውን ክትኮርዕሉ ዝግባኣኩም ወድኹም ገለ ተባሂሉ ሽዑ ዓብዪ ክስታይ ኮይኑ። ስለዚ ንሱ እዩ ዝብል ዘሎ ተወልዲና። Thank you። የቐንየልና ያ ሕድራይ። ያ፣ ሕጂ እንታይ መስለካ ሕድራይ ሓወይ፣ ኣብ ናይ ታሪኽ ሲ፣ ታሪኽ መዘንተና ነርና፣ ግን ደይርስዕን ብዙሕ ዓጸባ፣ ብዙሕ መከራ፣ ብዙሕ ሽግር ሓሊፉ ከይተሰውአ ብሓይሊ ኣምላኽ ዝተረፈ ኣሎ። ንናይ ፈዳይን ሕቶ ማሕደር ዘሎ ዝገብ ዘሎ ሕድራይ ፍስሓ እዩ እሞ፣ ምስ ሕድራይ ፍስሓ ካብቶም ሓርበኝነት ሓርበኛዊ ጉዳዩ ዝወደአ ብሓርበኝነቱ ዘመዝገበ ብጻይና እዩ ኢለ እየ ደቕርበካ ዘለኹ። ምኽንያቱ ከይተሰዋእኻ ሓርበኛ ኣይበሃልን ከይከውን ኢለ እየ እሞ፣ ገና ዝዛዘመ ቃልሱ ከምዚ ናይ ኣስቴር ዝገለጽኩ ሕጂ ንኣብነት ሕድራይ ከኣ እቲ ኩሉ ዝግብኦ ዘበለ ኣብ ናይ ሓርበኛዊ ስራሓት ዝዛዘመ ተባዕ ተቓላሳይ ሓርበኛ ብህይወቱ ዘመዝገበ እዩ ኢለ ኣቕሪበካ እሞ የቐንየለይ። ሕድራይ መሊእኻለይ። ኣብዛ ኣጋጣሚ እዚኣ ንስኻ እውን ባዕልኻ ዓቢ ሓርበኛ ኢኻ። ያ። ቀሳይድና ንዕለሉ እምበረይ ንስኻ እውን፣ ቀሊል ግደ ተፃወትካ ኣይኮንካን ኣብ ከተማታት። ስለዚ ንስኻ እውን ሰብ ይፍለጥካ፣ ግዜ ረኺቦም ተዛረቡኻ ጽቡቕ ነይሩ። እወ፣ እወ፣ ናይ ግድን፣ ናይ ግድን። ኤኒወይ፣ የሕዋት ኩልኻትኩም ኣብ ፓልቶክ ከምኡ እውን ኣብ ፌስቡክ ኮንኩም ትከታተልዎ ዘለኹም ከመይ ዓይነት ጀጋኑ ኣያታትን ኣቦታትን ምስ ከምኦም ኢና ኮፍ ኣይዛረቡን እዮም ከም ዝትርእይዎም ዘለኹም። ኣብ ተግባር እምበር ኣብ ዘረባ ብዙሕ ኣይረኣዩን እዮም። ኣያ ሕድራይ 4 ሰዓት ካብኡ ንላዕሊ ምሳና ኮፍ ኢሉ። እታ ዝሃብናዮ እንተዘይኮይኑ ብጭቕ ክብል ኣይሰማዕናዮን። ኣብ ስራሕ እዮም፣ ናይ ስራሕ ሰባት እዮም። ምስ ከምዚኦም ዘኹርዑ ኣያታትን ኣቦታት ኢና ኮፍ ኢልና ዘለና ሎም መዓልቲ። ክብሪ ይኹንኩም ኩልኻትኩም። እሞ ኣያ ተወልደ ደሓን የሕፂርካ በቃ ግለፀልና እሞ፣ I think ንክልቴኹም ብመዓልትኹም ክንፅውዓኩም ኢና። በቃ ሕፅር ኣቢልካ ደሓን መልእኽትኻ ኣሕልፈልና። Thank you። እወ፣ ኣነ እንታይ ነቲ ፕሮግራምኩም ሲ ናይ ብሓቂ ዕቱብነት ዘለዎ፣ እቶም ኣገደስቲ ባእታታት ሓርበኛዊ ስራሓት ሰሪሖም ንሓርበኝነት ከኣ ከምዚ ማይ ኣንቆርቂሮም ደስትዩናን ደዕግቡናን ደርውዩናን ኣለዉ። ከም በዓል ሕድራይ፣ ከም በዓል ኣስቴር፣ ከም በዓል ተኽሉ መሓሪ እነውልካ ኣብቲ መዘክሮታት ዘይሕለሉ መሊኦም ኣለዉና። እዚ ማሕደርና ናይ ቃልሲ ማሕደር ሓርበኛነት እምበር ማሕደር ከዳዓት ከም ዘይኮነ ክንፈልጥ ኣለና። ኣኽዓየ እንታይ ኢሉ ዓንተቦይሲ ብዙሓት ሓተላታት እውን ረኺብና እንዲና፣ ግን እቲ ሓርበኛዊ ስራሓትና ስለ ዝበዝሕሲ ናጽነትና እኳ ኣመዝጊብና ኢሉ። ሓቁ እዩ። እምበኣር ቃልሲ ህዝቢ ኤርትራ ብተመክሮኡን ብውጽኢቱን ሓርበኛዊ ስራሕ እዩ። ብደፈንኡ ሓርበኛዊ ስራሕ ተሰሪሑ ኸኣ ናይ ሓርበኛታት መዝገብ ደመዝገበ ኣብ ዓለም ዝተፈልጠ እዩ እሞ፣ ሕጂ ክንዛዝሞ ምእንቲ እቲ ሓርበኝነት እዛ ደላ እዋን ከኣ ናህና ስለ ዝኾነት ብዘይ ዋጋ፣ ብዘይ መስዋእቲ፣ ብዘይ ደም፣ ብብቕዓት ጥራሕ ሓርበኛታት ተላዚቦም ተማኺሮም ክውድኡልና ምዃኖም ስለ ንፈልጥ ናይ ሓርበኛ ዕለት ምዝካርናሲ ከም መሊሽና ንዓወት ክንስጉም ዘብግዓና ፕሮግራም ስለ ዝኾነ ክብረት ይሃበልና። ሕድሪ ጀጋኑና ክብረት ይሃበልና። ዮሃንስ ጸጋይ ካብቶም ዘይሕለሉ ከማኻትኩም ፕሮግራማት ዘዳሉ እዩ። እሱ ከዓ ኩሉ ግዜ ንመስዋእትነትን ንኩሉ ዓይነት ውፅኢት ክኽፈል ዘለዎ ኣብ ቃልሲ ምስቲ ዘለዎ ጸገም ዘበርክት ዘይጎድም ዘይቅልበስ ኩሉ ግዜ ከዓ ፍሕሹ ኣዝዩ ብጠባዩ ዝተለለየ ምስጉን ዝኾነ ብጻይና ስለ ዘሎ ከዓ ስርሒትኩም ኩሉ ግዜ ንህዝቢ ኤርትራ ኣብ ቦትኡ ከብፅሖ ዝኽእል ኣምሃር ዝኾነ ፕሮግራማት ይሰርሕ ስለ ዘሎ ተሓበኑ ክብለኩም እደሊ። የቐኒየለይ፣ የቐኒየለይ እየ ድብል ዘለኹ። ማይክ ፍሪ ወዲ ኣለኹ። ኣያ ተወልደ ከም ወትሩ ኩሉ ግዜ ዝጎደለና ትምልእ ድሓፀረና ተንውሕ ኣያ ኢኻ ናይ ብሓቂ። ሕጂ እውን ከምቲ ኩሉ ግዜ ከመስግነካ ጥራይ እየ ዝደሊ። ኣባኻትኩም ተሰቲሩ ዘሎ ብዙሕ ብዙሕ ክንፈልጦ ዝግባኣና ሰነዳት ኢኹም ንስኻትኩም ባዕልኹም ኩልኹም፣ ዋላ ኣያ ሕድራይ ዋላ ኣያ ዕቑባይ ከምኡ ኩልኻትኩም ኣብቲ ፓልቶክ ዘለኹም ይኹን ኣብ ቴሌፎን ዘለኹም፣ ብጣዕሚ ንዓቂ ሚዛን ዝኾንኩም ኣያታት ኣቦታት ኢኹም። ምሳኻትኩም ምውዓልና ሎም መዓልቲ ኩርዓት እዩ ዝስምዓና ብዘይ ቀልዓለም። እዚ ናይና ተሓጒስና ኮሪዕና ዘለና። እቶም ጀጋኑና ንስኻትኩም ኢኹም፣ እቶም ንኾርዓልኩም ንስኻትኩም ኢኹም። እዚ ከዓ ቀጻሊ እዩ። ካብ ሕጂ ንንዮ እዚ ገዛ ገዛኹም እዩ፣ ገዛ ሓርበኛታት እዩ። ሽሙ ናይዚ ገዛ ሕድሪ ጀጋኑና እዩ። ጀጋኑና ከዓ ንስኻትኩም ኢኹም። ንዓኻትኩም ዘለኹም ኣሚንና ናትኩም ውርሻ ተኸቲልና ኢና ነዚ ገዛ እዚ ብሽምኩም ጸዊዕናዮ። ሓርበኛታት ኣይበልናዮን፣ ግን ንሓርበኛ ዝገልጾ ጀግንነት ስለ ዝኾነ ጀጋኑ ኢልናኩም ኢና። ብሽምኩም ተወሪቑሎ እዚ ሽም ንዓኹም ከዓ እዩ ዝሰርሕ። ንዓኻትኩም ምስራሕ ማለት ንታሪኽና ንነብስና ምስራሕ ማለት እዩ። ስለዚ ኣብ ገዛኹም ኣብ ባይታኹም ኢኹም ዘለኹም። ድሕሪ ሕጂ እውን እዚ ገዛ እዚ ናትኩም እዩ። ክንዕድመኩም ኢና፣ ክትምህሩና ኢኹም። ብዙሕ ዝሓለፈ ጽዋታትን ቅያታትን ከዓ ናባና ክተውርሱ ኢኹም፣ ክተውርሱና ኢኹም ብዘይ ቀልዓለም። እሞ ናብቲ ዝቕጽል ክንሓልፍ እስኪ ሓውና ጸጋይ ነጋሽ፣ ኣያና ጸጋይ ነጋሽ እንተ ደኣ ኣለኻ እስኪ ኢድካ ኣውፃለይ ኢኻ። ሓድነትና ተሓጋገዝኒ። ኦኬ፣ የለን ማለት እዩ። ሓድነትና ኣለኺ ዲኺ? ኣለኹ። ሕድሮም፣ ሕራይ፣ እወ፣ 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 እሱ እዩ ክኸውን ዝኽእል፣ ሕድሮም ብርግጽ። እንድሕር ኣለኻ ኮይንካ፣ ሓውና ሕድሮም ሓደ ሓደ ግበረለይ። ምናልባት ግዜ ነዊሕዎ ከይዱ ተዘይኮይኑ፣ ኣንተ ወይ ኢዱ ሓፍ ኣቢሉ ነይሩ። ሕድሮም እንድሕር ኣለኻ ኮይንካ፣ ሓደ ሓደ ግበረለይ፣ ክቡር ሓው። ሕድሮም እንድሕር ኣለኻ ኮይንካ፣ ክቡር ኣያ፣ ሓደ ሓደ ግበረለይ። ኦኬ። ወፂኡ ኣሎ ማለት እዩ። ናብ መደብኩም ሂዱ ቦተና ሓወይ ዝጋብ። መደብ ኢና። ኣይ ቲንክ መን ኣለና? ዮሃንስ እስኪ ኣብ ማይክሮፎን እስከ፣ ምናልባት ካልኦት ዝተረፉን ኣለዉ ድዮም? ዮሃንስ ሓወይ መፁ ዘሎም። ውላድ ዓጀ እንተለኻ ኮይንካ። ኣይመስለንን። ብወገነይ እኳ ዝሓትኮ የለን። በቃ በል ኣብኣ ከለኻ ንዓኻ ልጥፍ ክነብለካ ኢና ኣብታ ማይክ ዮሃንስ ሓወይ። ደንጊናካ ኣይትሓዘልና ዮሃንስ ሓወይ። ሎም መዓልቲ፣ ሰለስተ ኣርባዕተ ሓላፍነታት ኢኻ ክትሰርሕ ውዒልካ። ቴሌፎን ደውለልና ንብለካ ክትድውል ናብ ገለገለ ሰባት፣ እንደገና ንገለ ደኣበየና ብቴክኒካዊ ጸገም ምኽንያት ኣብዚ ገዛ ከተቕርብ፣ ክልተ ሰለስተ። እንደገና እዚ ፕሮግራም ሎም መዓልቲ ዝኸይድ ዘሎ ብምሉኡ ዮሃንስ ሓውና ይስንደልና ዘሎ። ሶ እቲ ናይ ሓርበኝነት ጥራይ ከይንብሎ፣ ኣይ ቲንክ ንኩሉ ተዋሂቡ ከዓሲ ካልእ እንታይ ቃል ክንደልየልካ ኢና ኣይፈልጥን እየ። ግን ደሓን በዚ ናይ ሎም መዓልቲ ጸዋውዓ ክንጽውዓካ ንፈትወካ፣ ነኽብረካ፣ ነፍቅረካ ክቡር ሓውና ገዲም ተጋዳላይ ሓርበኛ ኤርትራዊ፣ ሓውና ዮሃንስ ጸጋይ። ብርግጽ እዚ ፕሮግራም ናይ ሎም መዓልቲ ብሓንሳእ ኮይና ክንሰርሓሉ ቀኒና። ብናትካ ተሳትፎ እዩ ክዕወት ክኢሉ ዘሎ እዚ ናይ ሎም መዓልቲ ፕሮግራምና። ኣብ ቅድሚ ህዝቢ ከዓ ከመስግነካ ይደሊ። ኣብ ቅድሚ ኩሉ፣ ኣብ ቅድሚ እቶም ማሕበር ሓርበኛታት ኣቦታትና፣ ኣያታትና፣ ኣዴታትና፣ ኣሓትና ወይ እውን ኣሕዋትና፣ ከምኡ እውን ኣብ ኩሉ እዚ ዝሰምዕ ዘሎ ብፌስቡክን ብሕድሪ ጀጋኑናን ነዚ ናይ ሎም መዓልቲ ስራሕ ዮሃንስ ሓውና እንተዘይሕወሶ ብከምዚ መልክዑ ኣይምሰለጠን። ስለዚ፣ ኣመስጊንካ ንመስጋናይ ምሃብ ጽቡቕ እዩ። የቐንየልና ዮሃንስ ሓወይ። እሞ እስከ ብዛዕባ እዚ እስኻ ካብቶም ጀመርቲ ሓደ ኢኻ። እንታይ ኢኻ ትብለና? ስለምንታይ እዚ ኣድላይነቱ ናይ ማሕበር ሓርበኛታት ህላዊኡ ስለምንታይ ዘድሊ? ንምንታይ ኢና ክሳዕ ክንድዚ ተገዲስናሉ? ቀዳምነታት ስጋዕ ክንድዚ ንህቦ ዘለና ንምንታይ እዩ? ኣብዚታት ንስኻ እውን ክትብለና ትደልዮ ነገር እንተለካ ሕውስ ኣቢልካ፣ ኣብ መጨረሽታ ከዓ እዚ ናይ ሎም መዓልቲ ናይ ዝገዛናን ናትካን ብሓባር ሰሪሕናዮ ዘለና፣ ዓሚምናዮ ዘለና ስራሕ ንቐጻሊ ሎም መዓልቲ ብኸመይ ትግምግሞ፣ ንቐጻሊ ኸ ብኸመይ ክቕጽል ይሓይሽ ትብል፣ ኣብዚ ቁሩብ መልእኽትኻ ተተመሓላልፈልና ደስ ምበለኒ። Thank you። የቐንየለይ ዮሃንስ ሓወይ፣ ማይክሮፎን ናባኻ። Thank you። ብጣዕሚ የቐንየለይ። ሃይለ ጎተና፣ ከምኡ ድማ ኩልኹም ኣባላት ኣመሓደርትን ሕድሪ ጀጋኑና፣ ካብ ሓድነትና ጀሚርካ ኩልኹም ነዛ መዓልቲ እዚኣ ናይ ብሓቂ ከምዚ ጌርኩም ንኩላትና ኣኻኺብኩምና ምውዓልኩም ዝስምዓኒ ክብረትን ሓጎስን ብስም ኩሎም ብዝተፈላለየ ምኽንያት ክሳተፉ ዘይከኣሉ ኣብ ምጅማር ናይዚ ዝኽሪ ሃገራዊ መዓልቲ ሓርበኛታት ኤርትራ ዝጸዓሩ ኣብ ኣሜሪካ፣ ኣብ ኤውሮጳ፣ ኣብ ማእከላይ ምብራቕ፣ ከምኡ እውን ኣውስትራልያ ዘለዉ ብጾትና ክብ ዝበለ ምስጋናይ ከቕርበልኩም ደስ ይብለኒ ማለት እዩ። ንሓርበኛታት ክብረት ምሃብ ማለት ከዓኒ ንሃገራዊ ልኡላውነት፣ ንሃገራዊ መንነት፣ ንሃገራዊ ኩርዓት ምሕያልን ምትራርን ማለት ስለ ዝኾነ፣ በዚ ከዓኒ ኣዚኹም ክትሕጎሱን ክትኮርዑን ይግብኣኩም። ሕድሪ ጀጋኑና ሽሙ ከም ዝእምቶ ሕድሪ ናይ ሓርበኛታት ማለት እዩ። እሞ እዚ ናይ ሎም መዓልቲ በዓል ኣዳሊኹም ዘምሰኹምናን ዘውዓልኩምናን ኣብቲ ግቡእ ንቡር ቦትኡ ይበዓል ምህላው ከዓኒ ተወሳኺ ድምቀት ይህቦ ማለት እዩ። ኩሉ ግዜ ኣብ መወዳእታ ምስራዕ ናይ ብሓቂ ዕድለኛ ጥራይ ዝረኽቦ። ኣነ ከኣ ኣብ መወዳእታ እውን ስለ ዝተሰራዕኩ ኩሉ እቲ ክበሃል ዝግብኦ ብምሉኡ እቶም ዓበይቲ ኣያታተይ፣ ኣሕዋተይ፣ ኣሓተይ፣ ብጾተይ ስለ ዝበልዎ ናይ ብሓቂ ተቓሊሉለይ። ንዓይ ብሓቂ ዘይግባእ ብዙሕ ናእዳ እውን ክበጽሓኒ ሰሚዐ። ኣነ ግን ብኣንጻሩ እቲ ናእዳን እቲ ምስጋናን ንዕኦም እዩ ዝምልከት ዝግብኦም ይብል ማለት እዩ። እሞ ናይ ብሓቂ ካብ ኣያና ነጋሽ ዑስማን፣ ኣሕመድ ቀይሲ፣ ቀጺሉ ከዓኒ ኣያና ሕድራይ፣ ሓብትና ኤልሳ፣ ሃብቶም ደበሳይ፣ ዑቕባይ ተስፋይ፣ ዓንዲት ዑቕባይ፣ ዩኤል፣ ጳውሎስ፣ ትርሓስ ተኽላይ፣ ኣያ ተኽሉ መሓሪ፣ ኣያ ተወልደ ሃብተ ሓዘብ፣ ኩሎም ዝጠቐስዎ ናይ ብሓቂ እቲ ክበሃል ዝግብኦ ኢሎሞ እዮም። ግን ዋላ ዝበልካ እንተበልካ ከዓኒ ታሪኽ ናይ ሓርበኝነት ኤርትራውያን ዋላ ቀዲሕካ እውን ኣይውዳእን እዩ። ስለዚ ዋላ እኳ እቲ መጀመርታ እዚ መዓልቲ ሓርበኛታት ዝበሃል ከም ሓሳብ ብሓብትና ውፍይቲ ሓፋሽ ውድብ ናይ ህዝባዊ ግንባር ኪኪ ጸጋይ ይበገስ እምበር፣ ናይ ብሓቂ ምስ ብዙሕ ካባና ጀሚርካ ማለት እዩ፣ እንታይ ኣድላይነት ክህልዎ እዩ ኢልና ናይ ብሓቂ ኣስፊሕና ዘይጠመትናዮ ኣርእስቲ እዩ ነይሩ። ድሓር ግን ቀልጢፉ እዩ ተረዲእና ማለት እዩ። ቅድሚ 5 ዓመት እየ ዝብሎ ዘለኹ። ስለዚ እቲ ኣድላይነቱ ናይ ብሓቂ ዕዙዝ እዩ። ብፍላይ ኣብዚ ሕጂ እንሓልፎ ዘለና ኩነታት ሃገርና ናበይ ገፃ እያ ትኸይድ ዘላ? ናይ ብሓቂ ኣብ ኩላህና ሻቕሎት ፈጢሩ ዘሎ ኩነታት፣ ከምኡ ድማ እቲ ብዝተፈላለየ ዘጋጥም ዝፀንሐን ዘሎን ወስታታት ንሃገራዊ ልእላውነትና፣ ብፍላይ ከዓኒ ንሃገራዊ ቃልስና፣ ንሃገራዊ ሓርነታዊ ቃልስና ክሳብ ኣብ መፅሓፍ ከይተረፈ ፅሒፎም ዘይምስሉ ክህቡ ዝፍትኑ መፂኦምና ኣለዎ ማለት እዩ። ስለዚ እንተ ደኣ ሓንቲ ሃገር ሓርበኛታታ ብግቡእ ዘይተኽብርን ዘይትዕቅብን ኮይና፣ ከምቲ ኣብቲ ኣርእስቲ ናይቲ ውፅኢኹሞ ዘለኹም፣ ክብሪ ናይ ሃገራዊ ልእላውነታ እውን ክትዕቅብ ኣይትኽእልን እያ ማለት እዩ። ከምዚ ዝተፈላለዩ ብፍላይ ኣሕዋትን መንእሰያትን ክገልፅዎ ዘምሰዩ፣ በዓለያታትና፣ ኣዴታትና እንታይ ዶ ረኺቦም እዮም ዝብል ስምዒታት እዩ ዝፈጥር ማለት እዩ። እዚ ከምዚ ዓይነት ስምዒታት ምፍጣር ማለት ከዓኒ ሃገራዊ ንያትካ፣ ሃገራዊ ሓርበኝነትካ ምህሳስ ማለት ስለ ዝኾነ፣ እዚ ኩሉ መስዋእቲ ብሉፃት ዝኸፈልናሉ ናፅነት ኣብ ሓደጋ የቃልዖ ማለት እዩ። ስለዚ ምኽባር ሓርበኛታትና፣ ብፍላይ ከዓ እዛ መዓልቲ እዚኣ ናይ ብሓቂ ንኩላትና ትጠራንፈና እያ። ሳላ ተራኸብና እኳ ተመክሮታትና ንሓድሕድና ክንለዋወጥ፣ ምስ ህዝብና ብሓባር ኮፍ ኢልና ይህን ምሂን ክንበሃል ኣኽኢላትና ኣላ ማለት እዩ። ኣነ ሕጂ ኩሉ ግዜ ክዝክሮ ደስ ዝብለኒ ኣብ ዝተፈላለየ ኣጋጣሚታት ናይ ዘረባይ እውን የልዕሎ እየ። ናይ ኣቦይ ወልደ ኣብን ናይ ኣቦና ሸኽ ኢብራሂም ሱልጣንን እዚ መልእኽቲ ኩሉ ግዜ ደስ ይብላኒ ማለት እዩ። ኣብ ካልኣይን ሓድነታውን ጉባኤ ናይ 1987 ናይ ህዝባዊ ግንባር ማለት እዩ፣ ኣቦይ ወልደ ኣብሲ እንታይ ኢሎም? ናጽነት ኤርትራ፣ ህዝቢ ኤርትራ ናጽነት፣ እወ፣ ህዝቢ ኤርትራ ናጽነቱ ዝደፍአ ኮይኑ ይስምዓኒ ኣሎ። ነዛ ናጽነት እዚኣ ድማ ብገዛእ ቅልጽሙ ዘምጽኣ እያ እሞኒ፣ ነዛ ዘውዲ እዚኣ ዝትንክያ ወይልኡ፣ ቃል ብቃሉ ልክዕ ዘይክኸውን ይኽእል እዩ፣ ግን እቲ መልእኽቲ ዝሃብዎ ማለት እዩ። ልክዕ ኣብታ ዕለት እቲኣ ከዓኒ ኣቦና ሼክ ኢብራሂም ሱልጣን ብኣካል ኣብቲ ጉባኤ ክመፁ ስለ ዘይከኣሉ ብቪድዮ ዝተቐርፀ መልእኽቲ ሰዲዶም ናብቲ ጉባኤ ማለት እዩ። እንታይ ይብሉ? ውላድ ዓጀ ሓተ እደ ግብኡ ኢትትፈናተው ይብሉ ማለት እዩ። እንታይ ማለት እዩ? ደቂ ዓደይ፣ ደቀይ ሓንቲ ኢድ ኩኑ፣ ኣይትፈላለዩ ይብሉ ማለት እዩ። ሕጂ እዚ መልእኽቲ እዚ ናይዞም ክልተ ኣቦታት እዚኣቶም ኣብ 1940ታት ኣብ እንዳ ኣስላማይን እንዳ ክስታናይን ዝተሓርደ ስጋ በሊዖም ብሓባር ሓድነቶም ዘመስከሩልና፣ እንደገና ከዓኒ ኣብ 87 ከም ዝጠቐስክዎ ከዓኒ ዝደገሙልና መብፅዓን ሕድርን እዩ ማለት እዩ። ስለዚ እቲ ገድሊ ህዝቢ ኤርትራ ከዓኒ ኣስላማይና ክስታናይና ኣብ ሓደ ጉድጓድ እናተቐበርና፣ ኣብ ሓደ መኣዲ እናበላዕና፣ መስተንክር ዝኾነ ቅያታት እናፈጸምና፣ ንዓለም ዘደነቐ ዓወታት ኣመዝጊብናን ናጽነት ኣምጺእናን ኢና ማለት እዩ። ከምቲ ኣያ ተኽሉ መሓርን ካልኦትን ክጠቕስዎ ዝጸንሑ ዘይሓሰብናዮ ረኺብና። እቶም ሓርበኛታት ዝበሃሉ ይትረፍዶ ንነብሶም ከድሕኑስ፣ ይትረፍዶ ንህዝቦም ከድሕኑስ ንነብሶም እውን ምዃን ስኢኖም ኣብ ዝኸፍአ ኩነታት ከም ዘለዉ ኩላትና ንፈልጦ እዩ ማለት እዩ። ብኻልእ ኣዘራርባ እቲ ኩሉ ዝተኸፍለ መስዋእትን እቶም ካብ ብሱል ጥረ ኮይኖም ዓዲ ዝኣተዉ ስንኩላትን እቶም ብእግሮም ዝኸዱን ኣብ ኣዝዩ ሕማቕ ኩነታት ይርከቡ ማለት እዩ። ውግኣት ሓርነት ኣብ ከሰላ ዘለዉ፣ ኣብ መዓስከር ደንደን ዝነብሩ፣ ክንደይ ከኣኒ ብምርኩስን ብዊልቸር ብዓረብያን ናብ ስደት ዘምርሑ። እዚ ብግብሪ እቲ ኩነታት ናይቶም ሓርበኛታት ገሊጾሞ እዮም ማለት እዩ። ሕጂ እዚ ኩሉ እናኾነ ከሎ ከኣኒ እቲ ዝወረዶ መጥቃዕቲ ከኣ ከምቲ ክትገልጽዎ ዘምሰኹም እዩ ማለት እዩ። እዚ ሕጂ በቲ ሓደ ወገን ዒሕ የብለና ማለት እዩ፣ ከም በቲ ቃልሲ ዝሓለፍና መጠን። ግን ከኣ በቲ ሓደ ወገን ከኣኒ እቲ መንእሰይ ናይ ብሓቂ ዝግባእ ናብየትን ኣልዮትን ስለ ዘይረኸበ እዩ ከኣ ንብል ማለት እዩ። ሕጂ ግን እቲ ግዜ ኣኺሉ ኩላትና ኢደይ ኢድካ ንተሓሓዘሉ፣ እቲ ዝዓበየ ወለዶ ምስቲ መንእሰይ ወለዶ ብሓባር ተጠሚሩ ሓደ ኣካል ኮይኑ ክሰርሓሉ ዝግባእ መድረኽ በጺሕና ኣለና ማለት እዩ። ከምኡ ስለ ዝኾነ እቲ ግዜኡ ኣኺሉ፣ እንድሕር ደኣ ኣብ ከምዚ ደረጃ በጺሕና ከኣ እቲ ዓወትና ኣብ ቀረባ ምዃኑ ይረኣየና ማለት እዩ። ስለዚ ኣነ ናይ ብሓቂ ሎማዓንቲ ዘምሰናዮ ክቱር ሓጎስ እዩ ተሰሚዕኒ ማለት እዩ። ነዚ ክትገብሩ ምኽኣልኩም ከኣ ናይ ብሓቂ እየ ዘመስግነኩም። ብዛዕባ ሓርበኛታት ናይ ኤርትራ ክንዛረብ ከለና ኩሉ ህዝቢ ኤርትራ ሓርበኛ እዩ። መን ከ ዘይሓርበኛ እንተበልና እኳ ይሓይሽ ማለት እዩ። ኣዴታት ዛጓለይ ዝወደይ ኣብዛ ገዛ ተኾርሚኻ ከለኻ ሕማቕ ሞት ካብ ትመውት ኪድ ውፃእ፣ ጽኑዕ ርገጽ፣ ከም ኣሕዋትካን ኣሓትካን ክቡር ሞት ከም ህዝብኻ ኢለን ዘፋነዋ ኣዴታት መዓንጠን ሸጥ ኣቢለን ኣብ ጎኒ ድፋዕ ዝዋግኡ ደቀን ጎጎን እንጣጢዕን እንዳበጽበጻ ዘቐብላ ኣዴታት ኩሉ ህዝቢ፣ ብፍላይ ከዓ ናይ ኣዴታት፣ ኣነ ሕጂ በዴታት ክገልጾ ከለኹ እቲ ሓርበኝነት ደስ ይብለኒ። ምኽንያቱ ድራር ናይ ደቀን እንዳዳለዋ ከለዋ ተጋደልቲ እንተ ደኣ ኣትዮም ድራር ደቀን ከሊአን ንተጋደልቲ ድራር ዝህባ ኣብ ኩሉ ካብ ሳሕል ጀሚርካ ስጋብ ደንከል ብምሉኡ ማለት እዩ፣ ካብ ባርካ ክሳብ ሰምሃር ማለት እዩ። ኣዴታት ናይ ኤርትራ ብኸምዚ እየን ንገድሊ ሓብሒበንኦ ማለት እዩ። ህዝብና ምስጢር እንዳዓቀበ ንደቁ ሰቲርዎም ማለት እዩ። ኣብ ከተማታት፣ ኣብ ዓድታት ጸላኢ በየነ ኣትወኒ ደቂሰ ከለኹ ዶ ይመጻኒ ከይበሉ ናይ ብሓቂ ክቡር ዝኾነ ምስጢራት ሒዞም ዓበይቲ ስርሒታት ከኣኒ እንዳሰርሑ ካብቲ ኣብ ድፋዕ ብረት ሒዙ ኣንጻር ጸላኢ ዝገጥም ዝነበረ ተጋዳላይ ንላዕሊ መስዋእቲ ዝኸፈሉ ኤርትራውያን ማእለያ የብሎምን ማለት እዩ። እዞም ኩሎም መንእሰያትና ሃገር ተወሪራ ኣላ ምስ ተባህለ ደቅና ማለት እዩ፣ መስተንክር ጅግንነት ፈጺሞም ልዑላውነት ሃገሮም ዘውሓሱ ከኣኒ ናይ ብሓቂ ዝለዓለ ክብርን ሞሳን ዝግብኦም ኣሰር ኣያታቶም ዝወሰዱ ጀጋኑ እዮም ማለት እዩ። ስለዚ ካልእ ኣብዚ ክዝከር ዝግብኦ ብምሉኦም እቶም ኣብ ደገ ዝነበሩ ሓፋሽ ውድባትና ድራር ዕለቶም ገዲፎም ድራር ተጋደልቲ እናበሉ መዋእሎም ንገድሊ ክግብሩ ኣብ ድኽነት ዘሕለፍዎ መዋእሎም እዮም ማለት እዩ። ሳልኦም ከዓኒ ሰውራ ሞራል ረኺቡ ክሳብ ዓወት በፂሑ። ስለዚ ህዝቢ ኤርትራ ኣብ ውሽጥን ኣብ ደገን እቲ ሲቪል እቲ ብረት ዝዓጠቐን ብምሉኡ ሓርበኛ እዩ። ስለዚ እዛ መዓልቲ እዚኣ ክንዝክራ ከለና፣ መዓልቲ ሓርበኛታት ክንብል ከለና፣ ንኹላትና ኣብዛ መዓልቲ እዚኣ ሲ ኣብ ሓደ መንፈስ ዝተራኽበና ማለት እዩ። ንሓርበኛታትና ማለት እዩ። ካብቲ ሜዳ ዝነበረ፣ ኣብ ውሽጢ ዓዲ ዝነበረ፣ ኣብ ደገ ኣብ ሓፋሽ ውድባት ዝረአ ዝነበረ፣ ብኩሉ ዝነበረ መልክዓት እነዘንትዎ ታሪኽና ከዓኒ ንመንእሰያትናን ንመጻእ ወለዶታትን እንቀባበለሉ ዕድል ትፈጥረና ማለት እዩ። ብፍላይ ሕጂ ከዓ ነቶም ሓርበኛታት ኣበይ ከም ዘለና ንሓድሕድና እውን ሃለዋት ተፋልጠና ማለት እዩ። ከመይ እዮም ዝኸዱ ዘለዉ ደቅና፣ መንእሰያትና፣ ንሕና ኸ እንታይ ክንገብር ይግብኣና ዝብል ሓላፍነታት እውን ተሰክመና ማለት እዩ። ነዚ ንክንገብር ከዓኒ መንገዲ ትኸፍተልና ማለት እዩ። ስለዚ መዓልቲ ሓርበኛታት ምዝካር ማለት ንሃገራውነትና ምሕያል፣ ነቲ ጎዲልና ዘሎ ዓወት ከዓኒ ቀልጢፍና ንክንምልኦ መንገድታት ንክንባላሓት መንገዲ ትኸፍተልና ማለት እዩ። ምክንያቱ ምስ ተኣከብካ ምኽሪ ርከብ፣ መፍትሒ ከዓ ይርከብ ማለት እዩ። ስለዚ ንክንእከብ ዕድል ትፈጥረልና ማለት እዩ። እሞ ብዙሕ ክበሃል ኣይውዳእን እዩ፣ ግን ብሕፅር ዝበለ ሓሓሊፈ እቲ ክብሎ ዝደለኹ ጥንቆ እንዳበልኩ ሓሓሊፈ ጠቒሰዮ ማለት እዩ። እሞ ከምቲ ንዓና ክብረት ተሰሚዕና ዘሎ፣ ተሓጒስናዮ ዘለና ኣዳለውቲ ናይዚ መደብ ብሓፈሻ ሕድሪ ጀጋኑና ከዓኒ ክብረት ይሃብኩም፣ ተሓበኑ ክብለኩም ይደሊ። ካብ ዓመት ናብ ዓመት ከዓኒ ብክብ ዝበለ ክስታይ ከነብዕሎ ምኳንና ይረኣየኒ። እዚ ምኽሪ ናይዞም ኣርካናት ኣያታትና ዝሃብዎ ኣብቲ መእተዊ ናይ ብሓቂ ረዚን መልእኽቲ ኣለዎ። ንኩላትናቶም ብገድሊ ዝሓለፍና ከዓኒ ነቲ ዝተመሓላለፈ ምኽሪ ነተግብሮ ይግበረና። ከምኡ ድማ ለበዋ ናይዞም ደቅናን መንእሰያትን ከዓ ሰሚዕናዮ፣ ናይ ብሓቂ ሓያል መልእኽቲ እዩ። ንዕኡ ንክንገብር ከዓኒ መብፅዓ ንኣቱ። በዚ ኣጋጣሚ እዚ መንእሰያት ደቅና ከዓኒ ኣጆኹም፣ ዋላ እኳ እቲ ዓቕሚ ከምቲ ናትኩም እንተዘይሃለወ፣ ግን ከዓ እቲ ምኽሪ ኣይሰኣንን እዩ ማለት እዩ። ስለዚ ኣጆኹም፣ ንስኹም እውን ተጠርነፉ፣ ንሕና እውን ኣብ ጎንኹም ኣለና ኢለ ጥራይ ዘረባይ ከሕፅራ ይደሊ ማለት እዩ። ቴንክ ዩ ዮሃንስ ሓወይ፣ የቐንየልና። የቐንየልና፣ ናይ ብሓቂ እየ ዘመስግን። እሞ ዳርጋ ፕሮግራም እንዳጠቓለልና ኣለና። ሕጂ ሓደ ጋሻ ኣለና። ሓውና ጸጋይ ነጋሽ እዩ፣ ብቴሌፎን ከእትዎ ክፍትን እየ። ድሕሪኡ ግን ኣይ ቲንክ እቲ ናይ ቴሌኮንፈረንስ ናና እውን 6 ሰዓት እንዳመልአ ይኸይድ ኣሎ። ከይዓፀወና ከሎ ፕሮግራምና ክንውድእ ኢና ማለት እዩ። ብዝኾነ ናብ ጸጋይ ክሕልፈኩም እሞ ሓንሳእ ከእትዎ ንዑ። ኦኬ፣ ስጋብ ጎተና ዘእትዎ ኣብዚኣ ንሰዳ ዘለና። Viewing menus, edit, put text. ሄሎ፣ ሄሎ፣ ሓድነትና። እስከ? ክልምን ሓሲበ ነይረ ካብ መፀፋስ በል ሕራይ። ደሓን፣ መን ኢኺ ክትብሉ ደሊኺ? ክልምን ገንዘብ ክሰልቲ። ኦ፣ ወላ፣ ንዓስ ክኢልክዮ። ክትልምን ሕራይ፣ ሕራይ በል ደሓን። ክንጅምር። ክነለምነኪ ኢና ደሓን። علمناكم الشحدة ኢሎምኻ ዓረብ፣ سبقتونا على الباب ኢሎም። ምልማን ኣላሚድኩምና ሲ ኣብ ማዕፆ ቀዲምናኩም ፀኒሕና ማለት እያ በታ ትርጉም። ባህ በሊ፣ በቃ ደሓን ንጸጋይ ነጋሽ ከእትዎ እሞ ሓውና፣ ድሕሪኡ ምስኡ እንዳኣተወ ከሎ ከዓ ደሓን ንዓኺ ብዓረብ ከዓ ክትልምን ክንገብረኪ፣ ብትግርኛ ሳለኹዎ ባዕለይ ናይ ዓረብ ከዓ ስቕ ደሓን። ራይ። ኮል ጸጋይ ነጋሽ። Calling Tsegay Negash Mobile. የእትየካ ኣለኹ ሕጂ። ኣቲኻ ኣለኻ፣ ኦኬ? ኣቲኻ ኣለኻ? ኦኬ። Control center. ኦኬ። ያ። እሞ፣ ጽንሓኒ በል። መጀመርያ፣ ጽንሓኒ፣ ጽንሓኒ። እሺ፣ ትሰምዑና ኣለኹም ዲኹም ኩልኻትኩም? እስኪ ንዓይ ትሰምዑኒ ኣለኹም? እወ፣ ንሰምዓካ ኣለና ጎተና ሓወይ። ሕራይ። ኣያና ጸጋይ ነጋሽ፣ ቁሩብ መእተዊ ክገብረሉ፣ ካብቶም ኣብ ኩሉ ዕድመ Screen locked. ምስ ዓበይቲ ዓቢ፣ ምስ መንእሰያት መንእሰይ፣ ኮታ መምስ ዘመኑ ንኹሉ ዓይነት ተዓጻጺፉ ክኸይድ ዝኽእል፣ ትማሊ ምስ መንእሰያት ተቓሊሱ፣ ሎሚ ኸዓ ምስ ደቁ ድቃለስ ዘሎ፣ ነዚ ስርዓት ይኣክል ኣብ ምባል፣ ካብ እጃሙ ዘይኮነስ ካብ እጃሙ ንላዕሊ ዘበርክት ዘሎ ኣያና እዩ። ናይ ብሓቂ፣ ምስኡ ኣብ ቃልሲ እውን ተራኺብና፣ ኣዝዩ ዝድነቕ ክእለትን ባህርን ዘለዎ ኣያና፣ ኣዝዩ ምቕሉል። ዋላ እዚ ናይ ሎም መዓልቲ እውን ሓላፍነት ተዋሂብኒሲ ረሲዐዮ። ኣይ ቲንክ ንተቕርቦ ኢኻ ትርስዖ መስለኒ። በዓል ዮሃንስ ጸጋይ ሓውና ነጊሮምኒ እዮም፣ እዚኣ ናባኻ ሓደራ ኢሎምኒ፣ ኣነ ግን ሓደራይ ኣጥፊኤ ማለት እዩ። ኣጋጣሚ ዓንተወይ ተደዋዊልና እሞ በዚኣ እሞ ከይተቕጽዓኒ ንዓ ናይ ግድን ምስ በልክዎ ኸዓ ጸገም የለን ኢሉ፣ ከምቲ ናይ ኩሉ ግዜ እቲ ምቕሉልነት ሎም መዓልቲ እውን እናሃሎ የርእየና ኣሎ እሞ፣ ሎም መዓልቲ ኣያና ጸጋይ ንሓርበኛታትና ኢና ንዝክር ዘለና። ብዙሓት ኣጋይሽ ኣምስዮሙና። እቲ ናህና ቴማ ዳርጋ ሓርበኛታታ ዘይተኽብር ሃገር ክትከብር ኣይትኽእልን እያ እዩ ዝብል። ብርግጽ ከኣ እዚ ሓቂ ንምዃኑ ከርእዩና ውዒሎም እቶም ኩላቶም ጀጋኑ ኣያታትና እሞ ናይ ኩላቶም መልእኽቲ ሰሚዕና ካባኻ እውን ከምቲ ናታቶም ዝወዳደር መልእኽቲ ከም ደሎ፣ ኣጸቢቕና ንፈልጥ ኢና፣ ብፍላይ እቶም ብቐረባ ንፈልጠካ። ስለዚ ከምቲ ወትሩ ሎሚ እውን፣ ንእሽተይ ክትብለና ትኽእል ኣብታ ሓጻር ዘላትና ግዜ መልእኽትኻ ክተመሓላልፍ መድረኽ ናባኻ ክለቅቕ እየ። ክትቅጽል ትኽእል ኢኻ ኣያና ጸጋይ። ቴንክ ዩ። ሃይለ፣ ኣኽቢድካለይ። እታ ጸነት ትገብረለይ ነርካ፣ መሓሸ እዚኣ ግን ኣኽቢድካያ እንዲኻ። ብዝኾነ ግን፣ ኩሉ ግዜ እቲ ዓቕምና ነበረ ዝኽእሎ ነገር፣ ዓቕምና ዘፍቅዶ ነገር ካብ ምብርካት፣ መቸም ድሕሪ ኢለ ዝፈልጠሉ እዋን ወይ ዝተሃመልኩሉ እዋን ኣሎ ክብል ኣይክእልን ብወገነይ። ግን ሎሚ ናይ ብዙሓት ገሊኦም መሳቱና፣ ገሊኦም ኣናእሽቱ፣ ስለ ኪነታውያን፣ ክሰምዕ ከለኹ እቲ ቃንኦም፣ እቲ መልእኽቶም፣ እቲ ዕዘት ናይዚ እዋን እዚ ናይ ብሓቂ እዋእ እምበር ነዚ ጠለባት እዚ፣ ነዚ ባህግታት እዚ ወላ ብዓቕመይ ይገብር ኣለኹ ክብል ጸኒሐ እምበር ይገብር ዶ ከለኹ ናብ ዝብል ነብሰይ ክሓትት ጀሚረ ማለት እዩ። እሞ እቲ ናይ ቆልዑ 60ታት፣ 50ታት እቲ ዝተገብረ ዘይቀሊል ታሪኽ እቲ ኩነታት እዩ ፈጢርዎ። ንሕና ኢና ተፈጢርና፣ ነቲ ኩነታት ከዓ መሊስና። እሞ እዚ፣ ነቲ ኩነታት ወይ ነቲ ጠለባት ኤርትራ ኣብቲ እዋን እቲ ክንምልስ ግዴታና ነይሩ። እቲ ግዴታና ዝፈጠሮ ከዓ፣ ብዘይ መጠን፣ ወኒ ዝቕስቅስ፣ ዘለዓዕል፣ ንሃገራዊ መንፈስ ንቅድሚት እውን ዝነበረ፣ ነዚ ሓዊስና ኣብቲ እዋን እቲ ኣብ ንኡስ ዕድሜና ማለት እዩ። ሕጂ እንታይ እዩ እቲ ቀንዲ ነገር ኣብዚ ከመሓላልፍ፣ ህይወትና ክብል ከለኹ ናይ ኩሎም ኤርትራውያን፣ ናይ ዝዓበና፣ ካባና ዝዓብዩ፣ ካባና ዝንእሱ፣ እዞም ሎሚ ክሰምዖም ዝጸናሕኹ ኣዝዮም ወናማት እሞ ናይ ብሓቂ ብኣርቲኩሌትድ ዝኾነ ኣቀራርባ እቲ ነቲ ኩነታት ዝገልጹ ክሰምዕ ከለኹ እንታይ እዩ እዚ ህይወትና ነባሪ ታሪኽ እዩ። ህይወት ዘለዎ ታሪኽ እዩ። ንባዕሉ እቲ ህይወትና ሲ ታሪኽ እዩ። ምኽንያቱ ዝተተሓሓዘ ስለ ዝኾነ፣ ዝዛረብ ስለ ዝኾነ፣ ዝገልጽ ስለ ዝኾነ ነቲ ኩነታት። እሞ እዚኣ ኢለ፣ ሎሚ ሓደ፣ ሕድሪ ጀጋኑና ሽምኩም እውን ሕድሪ ጀጋኑ ስለ ዝኾነ፣ እዚ ሕድሪ እዚ ተሸኪምኩም ኣብ ተግባር ከኣ ተውዕልዎ ስለ ዘለኹም፣ እሞ በዚ ናይ ሎሚ መዓልቲ ኣገባብ ዝወዓለ ክተሰናድእዎን፣ ክተተግብርዎን ከተቃልሕዎን ምኽኣልኩም ቅድም ንዓኹም ከመስግን። ካልእ እውን እዚ ቅድሚ ገለ ዓመታት እዚ ሕቶ እዚ ክለዓል ከሎ፣ እዚ ሕቶ እዚ ከመይ ጌርና ክንምልሶ ክንብል ከለና፣ በዓል ዮሃንስ ዝነበሩ ወይ ዮሃንስ ጸጋይ፣ በዓል ዕቑባይ ተስፋይ፣ ዝነበርዎ ስለ ዝኾነ ሕድራይ፣ እቲ እሶም ዝገለጽዎ ክደግም ኣይደልን። ትኪኪ እውን እቲ ኤንጂን ናይዚ ጉዳይ እዚ ምዃና ከይገለጽኳ ክሓልፍ ኣይደልን። ናብቲ ርእስቲ ክሓልፍ ግን ሓርበኛ እንታይ እዩ? እንታይ እዩ ሓርበኛ? ሕጂ CD Negash, five notifications. ሓርበኛ ንብል ብዙሕ ግዜ። እንታይ እቲ ርኽክባቱ? ከመይ ጌርና ኢና ክንገልጾ Speech off. ንኽእል? መን እዩ እቲ ሓርበኛ ንባዕሉ ዝብል ሓደ ዝኾነ ሃገራዊ ሃገሩ ዘፍቅር ኣእምሮኡ፣ መንፈሱ፣ ውንኡ፣ ዕላምኡ ንትብዓት ናይ ህዝቡ፣ ንኽብሪ ናይ ሃገሩ፣ ንታሪኽ ናይ ህዝቡን ሃገሩን ህይወቱ ክህብ ድሉው ዝኾነ፣ ኣብ ዝኾነ እዋን፣ ኣብ ትሕቲ ዝኾነ ይኹን እዋን ማለት እዩ። ሕጂ ምስግና ይኹን ከኣ እቲ ብረት ዝጸረ ዝተጋደለ፣ ብረት ዘይጸረ ግን ከኣ ቀሊል ዘይኮነ ኣበርክቶ ዘበርከተ ሓፋሽ ህዝቢ ኤርትራ፣ ንሱ እውን ሓርበኛ እዩ። እዞም ሕጂ ዋርሳይ እዮም፣ ንዕኦም ገና ኸዓ ሕጂ ዝስዕቡ ዘለዉ ሓርበኛታት እዮም። እንታይ እዩ እቲ መለለይኡ? ኤርትራዊ ፍቕሪ እዩ። ኤርትራዊ ኒሕ እዩ። ሓርበኛነት ካብኡ ንላዕሊ ኣይግለጽን እዩ። እወ፣ እዚ ብመንፈስ፣ ብኣእምሮ፣ ብወነ፣ ብትብዓት ንሃገርካ ጠጠው ምባል፣ ክሳብ መስዋእቲ ምኽፋል፣ እዚ እንድሕር ኣልዩ ኣብ ውሽጢ ናትካ መንፈስ፣ እሱ እዩ እቲ መግለጺ ናይ ሓርበኛነት። እሞ፣ እቲ ፍናን ናይ ኤርትራውያን ሕጂ እውን ኣሎ። ብብዙሕ ነገር ተሃስዩ፣ ብብዙሕ ነገር ተሃስዩ። ግን እዚ ኩሉ ሃስያታት ወሪድዎ ከሎ ኣይሞተን፣ ኣሎ፣ ኣሎ። ንዓና እዚ ተስፋና፣ እዚ ቀለብና። እታ ኣብ ከምዚ ዝኣምሰለ ኩነታት ከኣ ኩላትና እታ ክንገብራ እንኽእል ምኽሪ፣ እታ ክንገብራ እንኽእል ሓሳብ ካብ ምክፋል ጠጠው ክንብል ኣይግባኣናን። እቲ ዓቢ ስክፍታ ንሕና በቒዕናዮ ዶ ኣይበቓዕናዮን ዝብል እቲ ሕቶታት ዝቐርብ ዝነበረ እዩ። ኣይተጻሕፈን፣ ኣይተሰነደን። ከም ግቡኡ፣ ከም ልክዑ፣ ከምቲ ዝኾኖ፣ ከምቲ ክኾኖ ዝግብኦ ሓቁ ኸተም። እሞ እዚ ህይወትና ታሪኽ እዩ። እወ፣ እቲ ታሪኽ ግን ኣብ ኣፍ ዝተወሰነ፣ ኣብ ቃል ዝተወሰነ እንድሕር ኮይኑ ክርሳዕ እዩ። ክጸሓፍ፣ ክስነድ ይግብኦ። እሞ ስለምንታይ ኢና ደኣ ዘይገበርናዮ? ሕጂ እዚ እንታይ እዩ? ኩሉ ግዜ ናብ ካልእ ተቃልብ፣ ትኹረትካ ናብ ካልእ ይዕዝዝ፣ ይርሳዕ። እንተዘይኮይኑ ክጸሓፍ ዝኽእል እዩ፣ ክጽሕፉ ዝኽእሉ ኣለዉ። ነዚ ታሪኽ እዚ ብግቡእ ከቕርብዎ ዝኽእሉ ከዓ ኣዝዮም ብዙሓት እዮም። ግን ይጎድሉና ኣለዉ፣ ይጎድሉና ኣለዉ። ብዙሓት ከዓ ጎዲሎምና እዮም። እዚ የሰክፍ እዩ ናይ ብሓቂ። ግን እቲ ቅያን ጅግንነትን ናይ ህዝቢ ኤርትራ፣ ቅያን ጅግንነትን በብሓደ ብዙሕ ምገለጽኩልኩም። ሓደ ብሓደ፣ ብፍላይ ናይ ተጋደልቲ፣ ናይ ህዝቢ ዝተገብረ ኣበርክቶ፣ ዝተገብረ ጻዕሪ፣ ዝተገብረ ተጋድሎ እምበኣር እዚ እዩ እቲ ወነ ዝቕስቅስ። ኣብኡ ዝሰረተ ከዓ እዩ እቲ ሕጂ ኤርትራውነት። እሞ ምድሪ ኤርትራ፣ ምድሪ ኤርትራ ጎቦኡ፣ ስንጭርኡ፣ ሩብኡ፣ ተበስኡ፣ ቆልኡ ኤርትራዊ ደም ዘይነጠቦ፣ ናይ ኤርትራውያን መቃብር ዘይተኳዕቶ የለን ክብል እደፍር። ሓቀይ ከዓ የለን። እሞ እዛ ምድሪ እዚኣ ምድሪ ስዋኣት እያ። እዛ ምድሪ እዚኣ ምድሪ ክብሪ ናይ ስዋኣት እያ። ብክብሮም እያ መፅያ። እቲ ሓርበኛዊ መንፈስና ኣብኡ ዝሰረተ ይኸውን ዝግብኦ። እሞ እዛ ምድሪ ስዋኣት ቅር ኢልካ እኮ ሓደ ስጉምቲ ክትሰግሮ ዘይትኽእል መቃብርን ደምን ናይ ስዋኣት ዝፈሰሰ ሃገር፣ ዝተቐብረ ሃገር፣ ሕጂ ተመሊስካ ኣብ ዋጋ ዕዳጋ ንክትኣቱ፣ ሕጂ ተመሊስካ ከም ቲም ዝበለካ ነገር ክትሸጣ ክትልውጣ፣ ኣብ ዕዳጋ ክተውርዳ ንዝግበር ዘሎ ፈተነ ክሪኦ ከለኹ ኣየደቅስን፣ ከደቅሰኒ ከዓ የብሉን። እሞ እቲ ሓደ ሸነኽ ከምቲ ንሓደ ዝገለጾ እንኳዕ ተጋደሉ ዝደረፈ፣ እወ እንኳዕ ተጋደልና፣ እንኳዕ ከዓ ሃለኹም ሕጂ እቶም መንእሰያት። እሞ ከየንዋሓልኩም ነዚ ተወፋይነት፣ ብልሒ፣ መሃዝነት፣ እቲ ኩሉ ድኻምን ዓቕልን ተጻዋርነትን ናይ ተጋዳላይን ተጋዳላይ ህዝብን ተጋዳላይ ብረት ዝዓጠቐን ክርሳዕ ዘይብሉ፣ ክሃስስ ዘይብሉ ስለ ዝኾነ፣ እዚ ሎም መዓልቲ ዝገበርኩሞ ሓደ ዓቢ እምነ ኩርናዕ፣ ሓደ ዓቢ መኣዝን ክትሕዞ እዩ። ተስፋ ገብር ዓቕምና ዘፍቅዶ ከዓ ክንገብርና እሞ ነዛ ዕድል እዚኣ ክህብ ስለ ዘፍቀድኩምለይ ክብሪ ይሃብኩም፣ ክብሪ ከዓ ስምዓኒ። Thank you. Thank you ኣያ ጸጋይ። ንሕና እምበር ኣዝና ነኽብረካ፣ ንዓኻ ይኹን ንኩልኹም ነቶም ከምዚ ዓይነት ቅያ እዚ ከም ዘለና ዝገበርኩምና ጀጋኑና ንኩልኻትኩም ብሓፈሻ። ሙሉእ መዓልቲ ክነጸብየካ ውዒልና፣ ሕጂ እውን ካብ ስራሕካ ወጢጥና ኣምጺና ንዓዳ ሓሳብካ ከይገለጽካ ኣይትሓድርን ኢኻ ኢልናካ። ብከምዚ መልክዕ ጽቡቕ ዝተወሃሃደ መልእኽቲ ስለ ዘቕረብካልና ኣዝና ነመስግነካ ኣያና ጸጋይ፣ እንደገና ደጊመ ደጋጊመ። እሞ ብኻልእ መዓልቲ እውን ብከምዚ ዓይነት ክንራኸብ፣ እዚ ጀሚርናዮ ዘለና ምትእኽኻብ ናይ ሓርበኛታትናን ናይ ደቆምን ቀጻሊ እዩ፣ ክንቅጽሎ ኢና። ኣብዚ ኸዓ ከይትፍለዩና ንዓኻ ይኹን ንኩሎም ብጾትካ ኣያታትና ሓደራ ክብለኩም እደሊ። በዚ እንዳልና ክንፋኖ ኢና። ምናልባት ከም መዛዘሚ ቅድሚ ናብ ምዝዛም ገጽና ጎተና ምእታውና ሓወይ ቆሪፀካ እምበር ዳኒቺና ኣብ መደብ ኣለኩም። ሕራይ ክነምፅኦ ኢና። ሕራይ። ኦኬ፣ ደሓን ድሕር ከምኡ ኮይኑ፣ ያ ንዳኒቺና 5 ደቂቕ ድሕሪኡ እንታይ ክገብር ደሊ ኣለኹ፣ ኣያ ሕድራይ ከምኡ እውን ኣያ ዕቑባይ ኮፍ ኢልኩም ክትሰምዑና ስለ ዝወዓልኩም ንዓኻትኩም እውን ዋላ 3 ደቂቕ ትኹን ንእሽተይ ናይ ሎም መዓልቲ ገምጋምኩም ሂብኩምና ብኡ ክንዓፁ ኢና ማለት እዩ። ሕጂ ናብ ዳኒቺና እሞ ንዕኡ ክንሰምዖ ደሓር ጀስት ስታይ ክንገብር። ኩሉ እዩ ዋርሳይ ኣርቲስት፣ ሓርበኛ ኩላህና ኢና ተራኺብና ውዒልና ሎም መዓልቲ። ብሙሉኣትና እቲ ኤርትራዊ ዓቕምታት ዳርጋ ኣብዚ ውዒሉ ኩላህና። ብርግጽ ከኣ እቶም ኣብዚ ዘይቀረብኩም ብመንገዲ ፌስቡክ ነዚ ፕሮግራም ተከታተልዎ ዘለኹም፣ ኣብዚ ቀረባ ጥራይ ዘይኮነ ዋላ ኣብ ርሑቕ ኣብ በዓል ዩጋንዳ ዘለኹም፣ ኣብ በዓል ሱዳን ዘለኹም፣ ኣብ በዓል ኢትዮጵያ ዘለኹም፣ እዚ ናይ ሎም መዓልቲ ፕሮግራም ዓቕምኹምን ክእለትኩምን ዝሓትት እውን እዩ ናይ ብሓቂ። ስለዚ ካብዚ ናይ ሎም መዓልቲ ብዙሕ ክትብርብሩ ከም ትኽእሉ ንኣምን፣ ብዙሕ ሃብቲ ክትረኽቡ ከም ትኽእሉ ንኣምን። ነቲ ስራሕ ሒዝኩሞ ዘለኹም ናይ ኣርት ስራሕ ከማን ዘማዕብል፣ ንዕኡ ንቅድሚት ገጹ ዝወስድ፣ ሕብረተሰብ ብዛዕባ ታሪኹ ከም ዝፈልጥ ዝገብር ዓብዪ ተኣሽሙ ቆፎ ሎም መዓልቲ ተረኺቡ ከም ዘሎ ኢና ንኣምን። እሞ ነዚ ቆፎ እዚ ክትብርብርዎ፣ ክትከፍትዎ፣ ክትርእይዎ፣ ክትጥቀሙሉ ከዓ በዚ ኣጋጣሚ እዚ ኣብ ቅድሚ ኣያታትና ክንምሕፀነኩም ንደሊ። ቴንክ ዩ ዳኒ ሓወይ። ዳኒ ካብዞም ናይ ሕጂ ዘለዉ መንእሰያት ዋርሳያት ደቂ ሃገር ካብኣቶም ሓደ እዩ። ብርግጽ እሱ እውን ኣብዚ ሓርበኛ ኢልና ንጽውዖ ዘለና ናይዚ መዓልቲ እዚ ዓቢ ትርጉም ዘለዎ ፍሉይ ታሪኽ ኣብኡ እሱ እውን ገለ ኣንጢቡ ኣሎ። ይዕበይ ንኣስ ኣገዳሲ ይኮነን፣ ግን ነቲ ታሪኽ ንኽውርቕ ግን እሱ እውን ዓቕሙ ኣበርኪቱ ኣሎ። ገለ ነገር ጠሚዕዎ ኣሎ ነቲ ታሪኽና። ስለዚ ዳኒ ሓውና ኸ እንታይ ይኽብለና? እስኪ መልእኽቱ ክንሰምዕ፣ ማይክሮፎን ናብ ዳኒ። ቴንክ ዩ። እስኪ ኣይትስማዕን ኣለኻ ዳኒ? ግርም፣ ሕራይ፣ ሕራይ። እምበር ዳኒ ቺና ኣጋጣሚ ኣብዚ ከባቢ ኣይጸንሐን ተባሂሉ ይሕበረኒ ኣሎ። ፕሮግራምና ናብ ምዝዛም ገጹ ክኸይድ እዩ። ሰለስተ ፈናኒ ዘለዋ ሕጂ፣ እቶም ክልተ ኣያ ዕቑባይን ኣያ ሕድራይን እዮም። ሰለስተ ደቂቕ ክህቦም እየ፣ ምናልባት 5 ደቂቕ። ካብኡ ከዓ ገምጋም ናይ ኣደ መንበር ክንሰምዕ ኢና ማለት እዩ። እሳ እውን ምሳና ኮፍ ኢላ ነዚ ፕሮግራም ክትከታተል ውዒላ ኣላ። ብርግጽ እዚ ፕሮግራም ናይ ሎም መዓልቲ ንሕድሪ ጀጋኑናን ንተሳተፍቱ ብሓፈሻን ክህልዎ ዝኽእል ትርጉም እውን ብወገና ክትግምግመልና እያ ኣደ መንበርና። መጀመርታ ናብ ኣያና ሕድራይ ማይክሮፎን። ኣያና ሕድራይ፣ ናትካ ትዕዝብቲ ክትበና እሞ ብኡ ክስታይ ክንገብር። ቴንክ ዩ። ቴንክ ዩ። ብመጀመርታ ኣነ እቲ ሕድሪ ጀጋኑ ዝብል ሽምኩም ናይ ብሓቂ ከም ምዃኑ ኣስሚረሉ ኣለኹ ንገዛ ርእሰይ። ብድሕሪ እዚኦም መንእሰያት ካብቶም ጀሚርካ ዓንዲት ሓደ መንእሰይ እውን ክሳብ ኢሞሽናል ዝኸውን ዝተዛረበ ነዚኣቶም ኣጸቢቐ የመስግኖም። ምኽንያቱ ገሊኡ ሰብ ፍልልይ ክፈጥር ደሊ እንድዩ ኣብ መንጎ መንእሰያትን ኣብ መንጎ ዓበይትን። ነቶም ዋርሳይ ነቶም ይከኣሎ ዝበሃሉ ዓበይቲ ተጋደልቲ ዋርሳይ ዝበሃሉ ከም ዘይፋተው ዝገብር ሓደ ሓይሊ ነይሩ እንድዩ። ኣብ ደገ እውን ከምኡ እዞም ኣረገውቲ እንታይ ጌርኩም ኣብ ዝብሉ ነይሮም እንድዮም። ሕጂ ግን እዚ ዋላ ብዘለናዮ ክሰምዑ ጀሚሮም እቶም መንእሰያት እንኮላይ ታሪኽ እቲ ዝንገርዎ ዝነበሩ ግጉይ ከም ምዃኑ። ንሕና ኸዓ እቶም ዓበይቲ፣ ኦ፣ እዞም መንእሰያት እዚኣቶም ኣይሰምዑን እዮም፣ ኣይወረሱን ገለ መልታት ካብ ምባል፣ እዞም ደቀይ፣ ዝወደይ፣ በይንኻ መጺኻ፣ መን ሽምካ፣ ዝወደይ እንድሕር ወሲኽናላ ጥራሕ ከማን ዓባይ ግንዖ ኮይና ምሳኻ ንኸዕልል ትዕድሞ። ስለዚ እቲ ንሕና ሓሊፍናዮ ንብል መሪር ነገር፣ ጽምእን ጥሜትን መውጋእትን መቕሰልትን ርኢና፣ ንሳቶም ከ ዝሓለፍዎ ዘይንፈልጠሎም፣ ብፍላይ እዞም ብሰሃራ ዝመፁ ክነግሩ ክእሉ ዶ ዝተጓነፎም? ኣብ ቅድሚኦም ሰብ እንዳተዓመፀ፣ ሰብ እንዳተሓረደ ዝረኣይዎ እንታይ ዝበሃል? ኣይ ጌስ ካብ ናትና ዝኸፍእ ሽግር ዘሕለፉ መንእሰያት እዮም። ስለዚ we have to accept እቲ ናቶም ዘለዎም ከቢድ ናይ ሓንጎል፣ ኣብ ሓንጎሎም ፀይሮሞ ዝኸዱ ንሕና ከዓ ክንፈልጠሎም ኣለና። እዚ እንተዘይፈሊጥናሎም ንሕና ጥራሕ ዝያዳ ፅቡቅ ናይ ቃልሲ ነገር ከም ንፈልጥ ጌርና እንድሕር ኣቢልናዮም ኣይነቕርቦምን ኣለና። ንሳቶም እውን ዝንገር ኣለዎም እዩ። እህን ኢልካ እንድሕር ሰሚዕካዮ ኣብ ቅድሚኦም ክሳዱ ክቆርፅዎ ከለዉ፣ ክሳዳ ክቆርፅዋ ከለዉ፣ ክጋሰስዋ ከለዉ ዝረኣዩ መንእሰያት ስለ ዝኾኑ ነዚኦም ከዓኒ ኣይንርሓቆም። ምስቲ ጠባዮም we have to love them the way they are። ከምታ ዘለዋ ክንፈትዎም ኣለና፣ ከምታ ኩነታቶም። ምክንያቱ ናትና እዮም፣ ንሶም እዮም ዝቕበሉና ዘለዉ። እቶም ንዕኦም ድሕር ነፂግናዮም ኣብ ጥራሕ ጎልጎል ንዘሩ ከም ዘለና እዩ። ስለዚ ምስቲ ኩሉ ዝገበርኩሞ እቶም ኩሎም ክሳይ ዘበሉ ቀይሲ ወመን ሽሙ እዚ ዑስማን፣ ነጋሽ ዑስማን ተዛረብዎ ከዓ ፅቡቅ ዘረባ ብጣዕሚ ሓበን ይስምዓኒ። ንቀይሲ ብዙሕ ግዜ ክሳየት ይከታተሎ ነይረ። ስለዚ ከምዚ ፀጋይ ዝበሎ ሎም መዓልቲ ስኒ ንዓይ ሓደ ዓቢ ነገር ተሰሚዑኒ። በቃ ኣጌሳ ዝበልናያ ዋላ እቶም ንካታዕ ዝነበርና ሓንሳብ ሓንሳብ ብምድንጓይን ብገለ መለታትን ነንሕድና ከማን ነብል ዝነበርና ሎሚ ኣጌስ እቲ ታርጌት ተሃሪሙ እዩ። ስለዚ ንዓና እውን ሓጎስ ዝስማዓና ከም ዘለዎ ፍሉጥ እዩ። ኩላትና ኣብ ነንበይኑ ኩነታት ኩላትና ኣይተራኸብናን፣ ኩላትና ኣይተዛረብናን፣ ግን ብጣዕሚ ፅቡቅ መዓልቲ ውዒላ ኣነ ንዓኻትኩም ከዓ ምሸት እዩ እቶም ደገ ጠልሚትኩም ዘሎ። ስለዚ thank you ሕድሪ ጀጋኑና። Thank you ኣየ ሕድራይ፣ thank you ብጣዕሚ። ንሕና እውን ሕጉሳት ኢና ናይ ብሓቂ። እቶም ገዛና ምሸት እውን I think ከማስይሉ ክሓድሩሉ እዮም። ዘሐጉስ መዓልቲ እዮም ውዒሎም። ርእይቶታቶም ኣብዚ ዘተኮረ ክኸውን ከም ዝኽእል ይኣምን። እሞ እስኻትኩም ጥራይ ዘይኮንኩም ንሕና እምበር ዝያዳኹም ተሓጒስና፣ ዝያዳኹም ምሳኻትኩም ውዒልና just ክብረት ተሰሚዕና ኣብ ዘይቀልዓለም። ስለዚ ዓፀፋ እዩ ንዓኻትኩም ድሕሪ ተሓጒስኩም፣ ንሕና ከዓ ዓፀፋ እዩ ብዘይቀልዓለም። እስኪ ዓፀፋ ምዃኑ ርኢ ኢለ የሕዋት፣ እስኪ ተሓጒስና እስኪ በሉ። እቲ ኣነ ዝብሎ ዘለኹ ልክዕ ምዃኑ ብኩልኹም ዋላ ብፌስቡክ ዘለኹም ዋላ ብፓልቶክ ዘለኹም ልክዕ ኣለኻ እስከ በሉኒ፣ ምሳኻ ኣለና በሉኒ። ናይ ብሓቂ ኣይጠራጠርን እየ ከምኡ ዓይነት ስምዒት ከም ዘሎ ኣብ ኩሉ። እወ፣ ካብ ፌስቡክ፣ ያ፣ ካብ ፌስቡክ ብዙሕ ደገፌታት እዩ ክመፅእ ፀኒሑ። እስኻትኩም ሓርበኛታት እንድሕር ተኣኪብኩም እቲ ዘሎ ፍትውራሪ ክትእክቦ ከም ምዃንኩም ኣጆኹም ኣብ ጎንኩም ኣለና ዝብል ብተደጋጋሚ ገሊኡ ፍየሪን ገሊኡ ልብን ኣብ ጎንኩም ኣለና ኣጆኹም ሓርበኛታት፣ ሓርበኛታትና ንዘለኣለም ንበሩ ከምኡ ዝኣመሰለ ወዘተ እዩ ኩሉ ፌስቡክ ከይፀኒሑ። ኣብዚ ሩም እውን መብዛሕትኩም ክትከታተልዎ ፀኒሕኩም ኢኹም። ዝኾነ ኹን ሕማቕ ዝፅሕፍ ኣይነበረን። በጀካ ሓበንን ጅግንነትን ናይቶም ሓርበኛታት ክገልፅ ፀኒሑ። እዚኣታ ፀብፃብ ከመሓላልፈልካ ደለኹ ጎተና ሓወይ። ከምኡ እውን እቶም ድሒርኩም ኣብዚ መደብ ዘእተናኩም ኤርትራውያን ኩልኩም ሓርበኛታት ኢኹም። ደው ኢልና ዘይሓበርናኩም እውን ቁሩባትን ድልዋትን ኣብ ዝኾነ ግዜ ስለ ዝኾንኩም ብከምኡ ዝኣክል እዩ ንሕና እቲ ድልውነትኩም ንኸነረድእ ንኸርኢ ክንብል ኢና ከምኡ ጌርና ማለት እዩ። ናይ ብሓቂ ፅቡቅ መደብ ነይሩ። ሃይለ ሓወይ ብፅቡቅ መሪሕካ ንስኻ እውን ፅቡቅ ምሕደራ ፅቡቅ ከዓ እቶም ትዛረቡ ኣለና ሓደ ብዙሕ ኢና ተማሂርና። ኣያ ዕቁባይ ናቱ ትዕዝብቲ እስኪ። ኣያ ዕቁባይ ኣለኻ ዶ? እሺ። ኦኬ፣ ኣብ ቴሌፎን ኦኬ የለን መስለኒ። ስለዚ ወዲእና ኢና፣ ናባኺ ክንሓልፍ ኢና። ኣደ መንበርና ንስኺ ናትኪ ትዕዝብቲ እውን ክተካፍልና ንኩላህና ወኪልኪ ከም ኣደ ሰምዓና መንበርና። ኣይፀናሕካን ዲኻ? ክስማዕ ኣይፀናሕኩን? ኣይሰማዕኩኽን፣ ኣይሰማዕኩ። ንሳ እንድያ ፀገም ዘላ። ለምነለይ ተትብለካ ምሰማዕካኒ ነርካ። እቲ ፀብፃብ ኣብ ፌስቡክ ነበረ ክሕብር ፀኒሐ። ናትኪ ትዕዝብቲ ከዓ ናይቲ ፌስቡክ ናተይ ትዕዝብቲ። ኦኬ፣ ሕራይ። ናተይ ትዕዝብቲ ከዓ ሓቢረዮ እንደ ማለት ሲ እቲ መደብ ብፅቡቅ ክምራሕ ፀኒሑ። ዋላ እቶም ኣጋይሽ ከማን ናይ ብሓቂ ዘሕብኑን ዘኽርዑን ሓርበኛታት ኣያታት ኣሕዋትን ሓትን ክሳተፍዎ ውዒሎም ማለት እዩ። ብሓቂ ሕድሪ ጀጋኑ ከም ወትሩ፣ ከምቲ ዝብሉ ናብ ፌስቡክ፣ ከም ወትሩ ሕድሪ ጀጋኑ፣ ሕጂ እውን ሕድሪ ጀጋኑ ኢኹም። እቲ ሽም ናይ ሕድሪ ጀጋኑ ንዕኡ ተሸኪምካ ምኻድ ቀሊል ነገር ኣይኮነን ንገዛእ ርእሱ። እቲ መደብ ናይ ብሓቂ ብጽቡቕ ኣገባብ፣ ብጽቡቕ ውሕሉል ዝኾነ ኣያታት ስለ ዝወዓሉ ምሳና ክፈሽል ከም ዘይክእል ካብ ናይ መጀመርታ ይርድኣና ነይሩ እንድዩ። ቅሬታ ከዓ እቶም ደንጊኹም ዝሓብርናኩም፣ ኣብ ገለገለ ኣብ ፓልቶክ ፀዊዕና ሽምኩም ዝፀዋዕናኩም ድልዋት ስለ ዝኾኑ፣ ቁርባት ስለ ዝኾኑ፣ ናተይ ገምጋም ብጣዕሚ ፅቡቕ ነይሩ እዩ ዝብለካ ሃይለ ሓወይ። ለኣኑ እቲ መደብ ብዝያዳ እሳቶም ካብ ሃለዉ እቶም ሓርበኛታት ተቃሊሶም ዝኣተዉ ጀጋኑ ንሕበነሎምን ንኾርዓሎምን ሓበን ሃገር እሳቶም ምሳና ኣጆኹም ኢሎም ዋላ ኣብ ጎንና ጠጠው ኢሎም ማይክ ሒዞም ሰላም ኢሎም ድሕሪ ወፂኡ እቲ መደብ ፅቡቕ ከም ዝኸውን 100 ካብ 100 ስለ ዝረድኣኒ የቐንየልና ኩልኹም እቶም ሙሉእ መዓልቲ ኣብዚ ነዚ መደብ እዚ ከተማምቑ ኮፍ ኢልኩም ዝወዓልኩም ኣብ ጎንና የቐንየልና። ብፌስቡክን ኣብ ፓልቶክ ሕድሪ ጀጋኑን ኣብ ስኒትና ኣብ ዝኾነ ክዝርጋሕ ይውዒሉ ኩሉ ሙሉእ ህዝቢ ኤርትራውን ክሰምዓኩም ውዒሉ እየ ዝብል ትብደገ ዘሎ ከም ርድኢተይ። ለኣኑ ፌስቡክ ብዙሕ ይከታተሎ ነይሩ እሞ፣ የቐንየልና ጎተና ሓወይታ ናተይ ገምጋም ካብዚኣ ዝያዳ ክትብለኒ ትደሊ እንድሕር ኣለካ ኮይኑ። በቃ የቐንየልና ሓድነትና ሓፍተይ። ናይ ብሓቂ ስኸውን ፅቡቕ ትዕዝብቲ ኣቐሚጥክልና ኣለኺ። ብዝተረፈ ናይ ኩልኹም ተሳተፍትና ትዕዝብቲ፣ ርእይቶ ብቐጻሊ ክንሰምዖ ክነምሲ ኢና። ኣይ ሆፕ ከምቲ ንሕና ንብሎ ዘለና ክኸውን ናታትኩም ትዕዝብቲ እውን። ብሓፈሻ ኣነ ነዚ ፕሮግራም ሎም መዓልቲ ክመርሕ ምኽኣለይ ዕድለኛ ጥራይ እየ ዝብል ንነብሰይ። ብክልቲኡ ተኸቢበ ውዒለ፣ ብክልቲኡ በያታተይን ብንኣሽቱ ኣሕዋተይን። ሓደ ሓደ ግዜ በቲ ያታትካ ዝብልዎ ትኾርዕ፣ ግን ከዓ እቲ ንእሽተይ እዩ ዝሲ ኣበይ ከይፈልጦ ትብሎ ልዕሌኻ ኮይኑ ክፀንሓካ ከሎ ከዓ ዝያዳ ትኾርዕ ትሕበን። ስለዚ ክልተ ወለዶ ዘራኸበ መዓልቲ እዩ ነይሩ። ዝተፈላለየ ዓቕምታትን ክእለታትን ዘለዎም ኣዝዮም ኣገደስቲ ሃገራውያን ዘራኸበ መዓልቲ እዩ ነይሩ። ብኡ መጠን ከዓ እቲ ርዝነቱ ኩላና ክፍለጠና ከም ዝኽእል ይኣምን ኣነ። እሞ ነዚ መዓልቲ እዚ ክውን ኣብ ምግባር ዝተሓጋገዝኩምና ኩልኻትኩም ኣድሚናት፣ ከምኡ እውን ብደገ ደገ ዋላ እውን ኣብዚ ገዛ ከም ኣድሚናት ደይ ትፍለጡ ኮንኩም፣ ግን ልዕሊ ኣድሚናት ልዕለይ እውን ትሰርሑ ሰባት፣ ንዕዉትነት ናይዚ ፕሮግራም ንዓኻትኩም እውን ክነመስግነኩም ንደሊ። ሓውና ዮሃንስ ጸጋይ ከምቲ ኩሉ ግዜ ትሕግዘና፣ ሎሚ እውን ሓገዝካ ኣይተፈለየናን፣ እኳ ደኣ ወሲኹ፣ ዝያዳ እቲ ዓቐን ናቱ ደሪኹ ንላዕሊ ገጹ ደረጅኡ ወሲኹ። እቲ ሕቶና ናባኻ ዝያዳ እንዳጸዓቐ ኸይዱ፣ እዚ ባግበር ዝብል ብዙሕ ኮይኑ እሞ የቐንየልና ኣብ ቅድሚ ህዝቢ። ኣሰና ቲቪ በዛ ኣጋጣሚ እዚ ኣብ ሕሉፍ ክትገብሩልና ዝጸናሕኩም ምትሕግጋዝ ኣዚና ነመስግን። ሳላኹም እቲ ንሕና ንደልዮ ሕድሪ ጀጋኑና ዝደልዮ ኣብ ወጻኢ ጥራይ ዘይኮነ ኣብ ውሽጢ እውን፣ ኣብ ውሽጢ ሃገር እውን ዓቢ ኣቓልቦ ረኺቡ ህዝብና ብትጽቢት ብህርፋን ካብ ዝጽበዮም መደባት ሓደ መደባት ሕድሪ ጀጋኑና ክኸውን ከም ዘሎ ዝተፈላለዩ ዝተኣሽሙታት የረጋግጹልና ኣለዉ ማለት እዩ። ስለዚ ኣብ ከምዚ ንምግባር ኩሉ ትሕግዙና ዘለኹም ኩልኹም ዝተፈላለኹም ማዕከናት ብጣዕሚ ክነመስግነኩም ንደሊ። በዚ ኣጋጣሚ እዚ ናይ ሎም መዓልቲ ዕዱማት እቶም ነጊርናኩም ዝቐንና ይኹን ሃንደበት ሕጂ ተስኡ ዳ ተዛረቡ ዝበልናኩም ኩልኹም ክብሪ ይሃበልና፣ ክብሪ ይሃበልና። ብርግጽ ኣጋይሽና ኣቐዲሙ ክንገረኩም ክትዳለዉ እዩ ዝግብኣኩም፣ ግን ኣይ ቲንክ ኣቕሪብናኩም፣ ኣቕሪብና ሲ ኩሉ ግዜ ናትና ስለ ዝገበርናኩም ከምዚ ስለ ዝወነናኩም ኣብ ኣገልግሎት እቲናኩም ኣብ ዝፀዋዕናኩም ከም ትመፁ ተረዲእና ኢና ከምኡ ጌርና እሞ ድፍረት እንድሕር ኮይኑ ይቕሬ ንሓትት። ብሓፂሩ ግን ኣያታትና ኢኹም፣ ከምቲ ኣብ ውሽጥና ንፈትወኩም ብደገ ከዓ ከምኡ ኢና ንሪኦኩም እሞ እሱ እዩ ናቱ ውፅኢት እዩ ብዘይቀል ዓለም። ስለዚ ናይ ሎም መዓልቲ ፕሮግራምና ኣብዚ ከብቅዕ እዩ። ከም መዛዘሚ ፕሮግራም ቅድሚ ምኻድና ሕጂ እውን ኣብ ፌስቡክ ኮንኩም ነዚ ፕሮግራም ትከታተልዎ ዘለኹም፣ ኣብ ፓልቶክ ኮንኩም ትከታተልዎ ዘለኹም ጅባኹም ሃሰስ ምባል ኣይትሕመቑ። እዛ ፔይፓል ኣካውንት ናህና ኣይ ቲንክ ትዘውር ኣላ መስለኒ ኣብ ክልቲኡ፣ ዋላ ፌስቡክ ዋላ ኣብ ፓልቶክ። ወል 50 ተሃብኩምና ንፈትወኩም፣ 100 ተሃብኩምና ንፈትወኩም፣ ቅርሺ ተሃብኩምና ከዓ ዝያዳ ኢና ነፍቅረኩም። ሰብ እታ ዘላቶ ዝውፊ ኢና ንደሊ። ልዕሊ ዓቕሙ ዝኸይድ እውን ኣይኮነን። ሰብ ከከም መጠኑ እዩ። እቲ ዘለዎ ብዙሕ ይህብ፣ እቲ ዘይብሉ ከዓ ካብታ ዘላቶ እታ ዝበዝሐት እዩ ዝህብ። ንዓና ግን ናይ ኩልኹም መፂኡ ቁም ነገር ይሰርሓልና እዩ። ስለዚ እታ ዝተሓተት ካብ ኩልኹም እንተተዋፅያ ኣብዚ ገዛ 5,000 ሰብ እንተውዒሉ ኣብዚ ፌስቡክን ኣብ ፓልቶክን 5,000 ዶላር እንተመፂና ንዓና ኣኺል ተሪፍ እዩ። ብዙሕ እዩ። ብዙሕ ነገር ክንገብረሉ ንኽእል ኢና፣ ክንዓመሉ ንኽእል ኢና። 10,000፣ 15,000፣ 20,000 እንተመፂልና እሞ ካልእ ጉዳይ እዩ። ስለዚ ከምቲ ኣቐዲምና ዝበልናዮ ቀንዲ ናና ድሌት ሕጂ ዘባህግና ነዚ ገዛ እዚ ንዝቕፅል ዓመት ከም ዝሰርሕ ምግባር እዩ። ንዕኡ ዝሽፍን ክራይ ምርካብ እዩ። ካብኡ ንላዕሊ ትርፊ ተረኺብና ከዓ ካብ ንኣሕዋትና ሓሊፉ ካብ ንህዝብና ሓሊፉ ናብ ዝኸዶ ይብሉን። ብስምኩምን ብሽምናን ናብቲ ክበፅሖ ዘለዎ ኣካል ከም ዝበፅሕ ክንገብር ኢና። ብውሕዱ ካልእ እንተዘይሓሰብና ገለ ተምሃሮና ትኸዱ ዘኽእሎም ጥራዝን ርሳስን እንተገዚእናሎም ብዙሕ ከም ዝዓመምና ክንቆፅሮ ኢና። እዚ ከዓ ሳላኹም ዝረኸብናዮ ክኸውን እዩ ማለት እዩ። እሞ ኣብዚ ሞጎስ እዚ ንምክፋል ኩልኹም ኢደ ኢድካ ክትብሉ ደጊመ ይዕድም። እታ ዘውር ኣላ ተኸታተልዋ ኢኹም። Thank you። የቐኒየለይ። እሞ ሓድነትና ሓፍተይ፣ ሓንቲ ዝቐረብክዋ ሙዚቃ ኣላ እሞ ሕራይ፣ ቅድሚ እታ ሙዚቃ ሰምዓኒ ኣለኻ ዲኻ? ቅድሚ እታ ሙዚቃ ምስጋና ዝደልዩ ሰባት ኣለዉ። ቢዋይስ 40 ክንደይ ዩሮ ኢሉ ዘሎ ፍትሒ ኢሉ ዝኣቱ ሓውና ከዓኒ 50 ዩሮ ብለካ ኣሎ። እሞ ንሳቶም እውን ምስጋና የድልዮም ቅድሚ እታ ሙዚቃ ከይከድና። Thank you። የቐኒየልና። ኣምላኽ እንታይ እዩ ዝበሃላ፣ እቲ ለመናስ ናባኻ ክገድፎ ሓቅኻ ዳርጋ ኣይክእሎን እዩ። ኣብዚሑ ይሃብካ፣ ኣብዚሑ ይሃብካ፣ ፅቡቅ መለስ እዩ ዝበሃል። ዝበደለ መላኣልኩም። ከምኡ እዩ። ሕራይ፣ thank you። ኣብ ገንዘብ ክበፅሕ ከሎ መቸም ድሕርሕር እየ ክትብል፣ እንታይ ደኣ ቀዲምክ ደይ ነገርክና? እሞ thank you። የቐኒየልና ኣሕዋት ኩልኻትኩም። I think ከዓ 50 ኣብለካ ኣሎ፣ 50 ዶላር እያ መስለኒ። ኣብዚ ለካ ፔይፓል ኣብኡ ክትሰዶ ትኽእል ኢኻ። እሞ የቐኒየልና፣ ፅቡቅ መለስ ክርቢት ሓውና። ኣብኡ ሕሊፍ ኣቡሉልና ኢኹም፣ ረኢኹም፣ ከደ፣ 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 ፈሰሰ ከም ማይ ነሃሰ እዩ ዝበሃል። ፈሰሰ ከም ማይ ነሃሰ። ንኣምን ኢና፣ ንዓኻትኩም ሒዝና ካልእ ክንሰርሕ ከም ንኽእል ንኣምን ኢና ኣሕዋት። ኩልኹም እቶም ኣብ ፌስቡክ ዘለኹም እውን ነቲ ፔይፓል ተኸታተሉልና ኢኹም። ከም ዓቕምኹም ከዓ ፈይ ኣብሉ። Thank you። ልዕሊ ዓቕምኹም ኣይንሓተኩም ኢና። ብዝተረፈ ንዝነበረና ግዜ ኣዚና ነመስግን፣ ኣዚና ኢና ነመስግን፣ ደጊምና ደጋጊምና። ድሕሪ እዚ ፕሮግራምና፣ ነዚ ናይ ሎም መዓልቲ ዝወዓለና ፅቡቕ ውዕሎ ርእይቶታትና ክንበሉ፣ ብፍላይ እዚ ገዛና ኣብ ቀጻሊ ምስ ከምዚኦም ዝመሰሉ ኣርካናትና ክራኸብ ከሎ፣ ክገብሮ ዘለዎ ነገር ኣብ ምሕባር ኣይትሕመቑ ኢኹም። ንሕና እውን ክንመሃር፣ ንሕና እውን ካብቲ ጉድለትና ክንዕረ፣ ገለ ምኽሪ ምውፋይ ኣይትሕመቑ። ለመና ካልእ ከኣላ ዝመፀት ጎተና ሓወይ ካልኣይተ ከዓ፣ ሞስ ኢሉ ዝኣቱ ኣድሚን ናህና ኣሎ። 50 ይብል ኣሎ፣ 50 እንታይ እንድዒ። ኣወልነስ ኢሉ ዝኣቱ እንድዒ፣ እሱ ከዓ 30 ይብል ኣሎ። ሞኒ፣ thank you፣ ኣብ ፅቡቅ መለስ። እሞ ካብ መን ሓሚቐ? ኣነ ከዓ በሎ 50 ኢለ ኣለኹ። ካብ መን ሓሚቐ? ኣነ ከዓ 1 ዶላር ኢለ ኣለኹ። Thank you። የቐኒየለይ፣ የቐኒየልና ኩላህና። እሞ ናብታ ናይ መጨረሻ ሙዚቃና ክንኣቱ ኢና። ድሕሪኡ ከዓ ሓድነትና ሓንቲ ሙዚቃ ተስማዓና ትኸውን ድሕሪ እቲ ፕሮግራም። ብወገነይ ሰላም ሕደሩ። ፅባሕ ካልእ መደጊምና ክንራኸብ ኢና። Thank you። የቐኒየለይ። ኦኬ፣ ስማዕ ኣይፀናሕኩን፣ ምሽ ሓቀይ ክልፍልፍ እንደ ፀኒሐ ደኣ እማ ናብ ታሕቲ ኮይነ። ሕራይ፣ ኣብዚ ዝወዓለ መደብ ናይ ሎማዓንቲ ናይ ያታትናን ኩሎም ሓርበኛታት ዋርሳይ ይከኣሎ ድዩ ደረፍቲ ድዩ ንኩሉ ህዝቢ ኤርትራ እዩ ኮታት ሓርበኛ ዝበሃል። ኣብኡ ዝወዓለ ርእይቶ ዘለኩም ወይ ከዓኒ መጎሰ ወይ ከዓ፣ ከምዚ ክንገብር ወይ ከዓ ከምዚ ትብሉ ሓሳብ ተካፍሉና። ሕጂ ኩልኩም ኢድኩም ሓፍ ኣብሉ። ኣድሚን እንተሎ ከዓ ተቐበሉና። ቁሩብ ከዓ ንሕና ከዓ ናባኻትኩም መድረኽ እሞ thank you፣ የቐኒየልና። ኮይኑ ኣያ ተኽሉ መሓሪ ድዩ? የቐኒየልና። ናቱ ከዓኒ እቲ 50 ዶላር ዝበልካዮ ኣብዚ ኣላትካ ፔይፓል ኣብኣ ጌርካ ክትሰዳ ትኽእል ኢኻ። ያ ተኽሉ መሓሪ እኮ ወፂኡ ኣሎ መስለኒ፣ ምናልባት ቆቢዕ ገይሩ ክኣቱ ደልዩ ከይከውን። ንፅበዮ እሞ ተንኪዩ ክንብሎ እሞ ናቲ ሓወይ ከዓኒ የቐኒልና ኩሉ ግዜ ካ ነዚ ሩም እዚ ብከምኡታት ደገፌታታት ትሕግዞ የቐኒልና። ሕራይ በል እሺ። ኣያ ተኽሉ መሓሪ ተንኪዩ። ከይበልኩኻ ከይወፅእ ኢለ እየ እታ ናይ ዓንተ ወይ ቁሩብ ቅር ኢላትካ ብኣሞኒ የቐኒልና። ንስኻ ከዓኒ ስኒትና.com እንድሕር ኣለኻ ኮይንካ፣ ስኒትና.com እንድሕር ኣለኻ ኮይንካ እቲ መደብ ገምጋም ስለ ዝኾነ ምናልባት ክከታተሎ እየ ስጋብ ድሓን ዝኾነ ሃናፂ ዝኾነ እንድሕር ኢልካ ክትከታተሎ ትኽእል ኢኻ እሞ እንድሕር ደይ ኖ ይኣኽለና እዩ። ሕጂስ ነዊሕ ሰዓታት ኢና፣ ካብ 6 ሰዓት ንላዕሊ ኢና ውዒልና ተልካ ከዓ ከተዕርፍ ትኽእል ኢኻ እሞ ናባኹም ሩም ኣሕዋት። ኣያ ተኽሉ መሓሪ ከለኻ ከዓ ማይክ ክትሕዝ ኮይኑ ከማን ኣይስማዓንን እዩ፣ ግን ተኸታተሎም ኢኻ ዓገብ በሎም ገለ እንድሕር ከይዶሞ የቐኒየልና። ፔይፓል ኣብዚ ታሕቲ ኣለካ። ኦባማ ኮፒ ጌርካ ነዚኣ ሸር ግበረሎም ኣብዚ ኣለካ። ኦባማ ሸር ክትገብራ ትኽእል ኢኻ። ኣብዚኣ እናሃለትካ ሸር ግበረሎም ኣብኣ ከለኻ መንጎ መንጎ ፔይፓል እንዳበልካ እንዳኮስከስካ ክትከይድ እሞ የቐኒየልና ኣሕዋት። ቁሩብ ከዓ ንሕና ኣመት ደቅና ክንገብር። ቻው። ማይክ ናባኻ ኦባማ። እቶም ኣብ ሪጋ ዘለኹም ከዓ ማይክ ናባኹም፣ ክንከታተለኩም ኢኻ ብርሑቕ።